إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. أعوذ بالله من الشيطان الرجيم. ولما جاءهم كتاب من عند الله مصدق لما معهم وكانوا من قبل يستفتحون على الذين كفروا فلما جاءهم ما عرفوا كفروا به فلعنة الله على الكافرين. بئسما اشتروا به أنفسهم أن يكفروا بما أنزل الله بغيا أن ينزل الله من فضله على من يشاء من عباده فباءوا بغضب على غضب وللكافرين عذاب مهين. وإذا قيل لهم آمنوا بما أنزل الله قالوا نؤمن بما أنزل علينا ويكفرون بما وراءه وهو الحق مصدقا لما معهم قل فلم تقتلون أنبياء الله من قبل إن كنتم مؤمنين. ولقد جاءكم موسى بالبينات ثم اتخذتم العجل من بعده وأنتم ظالمون. وإذ أخذنا ميثاقكم ورفعنا فوقكم الطور خذوا ما آتيناكم بقوة واسمعوا قالوا سمعنا وعصينا وأشربوا في قلوبهم العجل بكفرهم قل بئسما يأمركم به إيمانكم إن كنتم مؤمنين. قل إن كانت لكم الدار الآخرة عند الله خالصة من دون الناس فتمنوا الموت إن كنتم صادقين. ولن يتمنوه أبدا بما قدمت أيديهم والله عليم بالظالمين. ولتجدنهم أحرص الناس على حياة ومن الذين أشركوا يود أحدهم لو يعمر 1000 سنة وما هو بمزحزحه من العذاب أن يعمر والله بصير بما يعملون. እንሻኣላህ ክሳዕ ብዛ ኣያ እዚኣ ክንፈስር ኢና። ግዜ ተተረኺቡ ድማ እንሻኣላህ እቲ ተፍሲርና ክቕፅል እዩ ማለት እዩ። فالله سبحانه وتعالى እዞም ሰባት እዚኦም ኣይ በኒ እስራኤል የሁድ ኣብ መዲና ዝነበሩ፣ እቲ ዝፈልጥዎ ዝነበሩ፣ እቲ ኣብ ክታቦም ተጠቒሱ ዝነበረ መልክዑ ይኹን፣ እቲ ሒዝዎ ዝመፀ ክታብን እቲ ዝመፀሉ ቦታን ኩሉ እናፈለጡ እንከለዉ፣ ብዓይኖም እናረኣዩ እንከለዉ፣ እዞም ሰባት እዚኦም ንነቢና ሙሓመድ ሰለላሁ ዐለይሂ ወሰለም ነጺጎሞም ማለት እዩ። በቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዞሞ ዝመጹ መልእኽቲ ክኣምኑ ኣይተረኸቡን። ከምኡ እውን ነቢና ሙሓመድ ሰለላሁ ዐለይሂ ወሰለም ነቢን ረሱልን ምዃኑ ኣይተቐበልዎን ማለት እዩ። لذلك ኣላህ ስብሓነሁ ወተዓላ እንታይ ኢሉ ምልሰሎም ኣሎ? بئس ما اشتروا به أنفسهم أن يكفروا بما أنزل الله። እዞም ሰባት እዚኦም بئس ما اشتروا به أنفسهم፣ ክኸፍእ እባ እቲ ነፍሶም ዝገዝኡሉ ማለት እዩ። እዞም ሰባት እዚኦም ኣብ ክንዲ ነቲ ክቡር ዋጋ ብሕሱር ዋጋ ዝልውጥዎ እንታይ ይገብሩ ነይሮም ማለት እዩ? ነቲ ሕሱር ዋጋ ብክቡር ዋጋ ማለት፣ ኣብ ክንዲ ነቲ ክቡር ዋጋ ንዕኦም ዘትርፉ፣ ነቲ ሕሱር ኣትሪፎም ነቲ ክቡር ዋጋ ይጥንጥንዎን ይገድፍዎን ነይሮም። እዞም ሰባት እዚኦም እቲ ሓቂ ብከንቱ ሸይጦሞ ማለት እዩ። እቲ ዝፈልጥዎ ዝነበሩ ናይ ነቢና ሙሓመድ ሰለላሁ ዐለይሂ ወሰለም መልክዕን ናይ ነቢና ሙሓመድ ሰለላሁ ዐለይሂ ወሰለም መልእኽትን እናፈለጥዎ እንከለዉ፣ ኣብ ክንዲ ንሰብ እሶም ፈሊጦም ንሰብ ዘረድእዎን ዘፍልጥዎን፣ እሶም ቀዳሞት ኮይኖም ነዚ ዳዕዋ ናይ እስልምና ተቐቢሎም፣ ምኽንያቱ ንሕና ብነቢ ሙሳ ንኣምን ኢና ዓለይሂ ሰላም ዝብሉ ስለ ዝኾኑ፣ እቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዞሞ ዝመጹን እቲ ነቢና ሙሳ ሒዞሞ ዝመጹን ኩሉ ካብ ሓደ ምንጪ ዝነቐለ ስለ ዝኾነ፣ ከምቲ ግቡእን ከምቲ ቅኑዕ ኣከያይዳን እንታይ እዩ ነይሩ? እዞም ሰባት እዚኦም ኣህል ኪታብ ስለ ዝኾኑ፣ መጽሓፍ ስለ ዝኣምኑ፣ ካብ ኣላህ ስብሓነ ወተዓላ ዝወረደ ኪታብ ኣብ ኢዶም ኣሎ። እሞ ኸዓ እዚ ኪታብ እዚ ምስቲ እስልምና ዝገራጮ ኣይኮነን። እቲ ኪታቦም ናብ ሓደ ኣላህ ስብሓነ ወተዓላ ዝጽውዕን፣ ከምኡ እውን ጥራይ እዚ ኣይኮነን፣ እንታይ ደኣ ነቢና ሙሓመድ ሰለላሁ ዐለይሂ ወሰለም ከም ዝለኣኽን ኣብ ታሪኾምን ኣብቲ ኪታቡን ጥቑስ ስለ ዝኾነ፣ እዞም ሰባት እዚኦም ቀዳሞት ሙእሚኒን ኮይኖም ኣብ ክንዲ ዝርከቡ እንታይ ኮይኖም ማለት እዮም? أن يكفروا بما أنزل الله፣ ክኽሕዱ ተረኺቦም ማለት እዩ። እንታይ እዩ ሕጂ? ነቲ ሓቂ ብኸንቱ ለዊጦማ፣ ነቲ ቀዳምነት ኮይኖም ኣሚኖም፣ ንኻልእ ሰብ ኣብ ክንዲ ዘዕግቡን ንሶም ክኽሕዱ ተረኺቦም ማለት እዩ። فالله سبحانه وتعالى بئس ما اشتروا به أنفسهم፣ እዚ ዝገበርዎ ምልዋጥ ወይ ከዓ እዚ ዝገበርዎ መሸጣ ክሳራ ዝኾነ መሸጣ ማለት እዩ። ምኽንያቱ ነቲ ክቡር ዋጋ ገዲፎምን ነቲ ክቡር ዋጋ ጠንጢኖም ነቲ ናይ የውም ኣልቅያማ ክብረት ናይ ጀና ገዲፎም ብናይ ኣዱንያ ተታሊሎም ብናይ ኣዱንያ ተዓሽዮም፣ እዞም ሰባት እዚኦም እቲ ዘትረፍዎ ዋጋ ክሳራ ከም ምዃኑ ኣላህ ስብሓነሁ ወተዓላ ቢእሳ ክፉእ እከይ ኢሉ ኣላህ ስብሓነሁ ወተዓላ ይጠቕሶ ኣሎ። بئس ما اشتروا به أنفسهم أن يكفروا بما أنزل الله። ስለምንታይ እዮም ከ ክሒዶም? ኣብ ክታቦም መርትዖ ኣለዎም ድዩ? እዚ ነቢ እዚ ነቢ ከም ዘይምዃኑ ኣብ ክታቦም ወይ ከዓ ኣብቲ ተውራት ወይ ቅድሚ ሕጂ ዝጸንሐ ካብቶም ኣንብያ ገለ መርትዖ ጭብጢ ኣለዎም ድዩስ ወይስ ስለምንታይ እዮም እዚ ዓይነት መርገጽ ዝሓዙ ኢልና ምስ እንሓትት፣ ኣላህ ስብሓነሁ ወተዓላ بغيا أن ينزل الله من فضله على من يشاء። እዞም ሰባት እዚኦም ሓቂ ሒዞም ኣይኮኑን፣ እንታይ ደኣ ብዓመጽ። ምኽንያቱ እቲ ቀንዲ መበገሲኦም እንታይ እዩ? ሓሰድ እዩ። ሓሰድ እንተ ደኣ ኣሎ ኮይኑ ድማ ሓቂ ትሪኣን ኢኻ። ምኽንያቱ ኣብ ልብኻ ቅርሕንትን ጽልእን ስለ ዘሎ፣ እዚ ሓሰት እዚ፣ እዚ ሓሳዳ እዚ ንዓኻ ቅኑዕ መገዲ ክትርኢ ኣይገድፈካን እዩ። እንታይ ደኣ ኩሉ ግዜ ዓመፀኛ ኢኻ ትኸውን። فبغيا يعني عدوانا وحسدا፣ ካብ ዓመፅ ተበጊሶም እዞም ሰባት እዚኦም ኣብ ክንዲ ነታ ሓቂ ቀጥ ኣቢሎም ዝሕዝዋ ነታ ሓቂ ክጠውይዋን ዘይ ቦታኣ ከትሕዝዋን ተረኺቦም ማለት እዩ። أن ينزل الله من فضله على من يشاء። ኣላህ ስብሓነሁ ወተዓላ እቲ ጸጋን እቲ ፈድሊ ናቱን እቲ ብልጸት ናቱን እቲ ሽሻዩን ንዝደለዩ ዝህቦ። ግን እዞም ሰባት እዚኦም ስለምንታይ ኣላህ እዚ ሽሻይ እዚ፣ እዚ ፈድሊ እዚ፣ እዚ ጸጋ እዚ ካባና ናባና ዘየውርዶ? ስለምንታይ ንዓረብ ሂብዎ? ስለምንታይ ንሙሓመድ ሂብዎ? ስለምንታይ ንቁሬሽ ሂብዎም? ንሕና እንዲና እቶም ብሉጻት፣ نحن أبناء الله وأحباؤه፣ ንሕና ኢና እቶም ኣላህ ስብሓነሁ ወተዓላ ዝፈትወናን ዘፍቅረናን ይብሉ ስለ ዝነበሩ፣ እዚ ድሕሩ እምነት ስለ ዝነበሮም እሞ እፈትወና እናበሉ ከለዉ ኣላህ ስብሓነ ወተዓላ ዘይፈትዎ ስራሕ ዝሰርሑ፣ ጀና ብጀካና ዝኣቱ የለን እናበሉ ተረኣኻዮም፣ እቲ ዝሰርሕዎ ዘለዉ ጀና ዘእቱ መገዲ ኣይኮኑን ሒዞም ዝኸዱ ዘለዉ፣ እንታይ ደኣ መገዲ ጀሃነም ሒዞም ዝኸዱ ሰባት እዮም ነይሮም። ግን እዚ ሕጂ እቲ ቀንዲ ነገር ወይ ከዓ እቲ ቀንዲ ጉዳይ ነቲ ነቢና መሓመድ ሰለላሁ ዐለይሂ ወሰለም ሒዞሞ ዝመፁ መልእኽቲ ዘንፀጎም እንታይ እዩ? ቅኑዕ መርትዖ ሒዞም ኣይኮኑን። ኣብ ክታቦም ዝረኸብዎ መርትዖ ኣለዎም ኣይኮነን። እንታይ ደኣ እዞም ሰባት እዚኦም ጥራይ ካብ ሓሰድ ተበጊሶም እዮም። ምኽንያቱ ኣላህ ስብሓነ ወተዓላ እቲ ፈድሊ ናቱ ስለምንታይ ናባና ዘየመሓላለፎ፣ ስለምንታይ ናባና ዘየውረዶ? ምኽንያቱ ሶም ይፈልጡ እዮም እቲ ሪሳላ ወይ ከዓ እቲ መልእኽቲ ነቢ ክኸውን ሰብ ወይ ከዓ ልኡኽ ኣላህ ስብሓነ ወተዓላ ክኸውን ከሎ እቲ ሰብ ንገዛእ ርእሱ ይኸብር፣ እቲ ህብረተሰቡ ኩሉ እውን ይኸብር እዩ። ስለዚ እዚ ክብረት እዚ ስለምንታይ ከይዱና ኢሎም ሓሰድ ስለ ዝተሰምዖም፣ ኣላህ ስብሓነ ወተዓላ ግን ድላዩ እዩ ዝገብር። በኒ እስራኤል ዝደለይዎን በኒ ፉላን ዝደለይዎን ዓረብ ዝደለይዎን ዓጀም ዝደለይዎን ዝገብር ኣይኮነን። እንታይ ደኣ ኣብቲ ምልኪ ናቱን ኣብቲ ንግስነት ናቱ ስለምንታይ እዚ ጌርካ ስለምንታይ እዚ ዘይገበርካ ኢልካ ክትሓስብ የብልካን። ወላ እውን ሓሰድ ክወርደካ የብሉን። ስለምንታይ እቲኦም ከምዚ ረኺቦም ንዓይ ዘይጓንፈን ነበረ፣ ስለምንታይ ፉላን ከምዚ ሽሻይ ወይ ከዓ ከምዚ ዓይነት ሃብቲ ረኺቡ ኢልካ፣ እዚ ነገር እዚ ሕጂ እንታይ ኢኻ ትገብር ዘለኻ ማለት እዩ? እዕትራድ ዓላ ኣላህ ስብሓነ ወተዓላ። ኣላህ ስብሓነ ወተዓላ ጋገሎ ትብል ኣለኻ ማለት እዩ። ግን ኣላህ ስብሓነ ወተዓላ ዩእቲ ኣው ዩነዚሉ ላሁ ሚን ፈድሊሂ ዓላ መን የሻኡ ሚን ዒባዲህ። ምን ዒባዲህ ኩሎም ኣላህ ስብሓነ ወተዓላ፣ ኩላህና ባሮት ኣላህ ስብሓነ ወተዓላ ኢና። ኣላህ ስብሓነ ወተዓላ ድማ ንዝደለዮ ሰብ ነቢይነት ተኾይኑ ኣላህ ስብሓነ ወተዓላ ባዕሉ መሪፁ ባዕሉ ሓርዩ ከም ድላዩ ዝህብ። ኣላሁ የስጠፊ ሚነል መላኢከቲ ሩሱለን ወሚነ ናስ። ኣላህ ስብሓነ ወተዓላ ካብ ሰብ ይኹን ካብ መላኢካ ይኹን ዝደለዮ መሪፁ እዩ እዚ ልኡኽ ዝሰድድ። ስለዚ እስኻ ስለምንታይ ነዚ ሂብዎ ነዚ ዘይሃቦ ክትብል መሰልካ ኣይኮነን። ንግስነት ተኾይኑ ኣብ ኣዱንያ፣ ሃብቲ ተኾይኑ ኣላህ ስብሓነ ወተዓላ ኣብ ኣዱንያ ንዝደለዮ እዩ ዝህብ። ዩእቲ መን የሻኡ ምን ዒባዲሂ ምን ፈድሊህ። ኣላህ ስብሓነ ወተዓላ ካብቲ ፈድሉ ንዝደለዮ ሰብ እንታይ እዩ ዝህቦን እንታይ እዩ ዘይህቦን ዝቆጻጸሮ የብሉን። እሱ ባዕሉ ከም ድላዩ መሪጹ እዩ ዝህብ። እዞም ሰባት እዚኦም ድማ ነዚ ናይ ኣላህ ስብሓነሁ ወተዓላ ድልየት ክጋራጨውን ምስዚ ናይ ኣላህ ስብሓነሁ ወተዓላ ድልየት ኣንጻሩ ክኸዱን ስለ ዝደለዩ ኣላህ ስብሓነሁ ወተዓላ ፈባኡ ብገደብን ዓላ ገደብ ኢሉ። ፈባኡ ዓላ ገደብን፣ ፈባኡ ብገደብን ዓላ ገደብ። እዚ ሕጂ ድርብ ቁጥዐ ናይ ኣላህ ስብሓነሁ ወተዓላ መጺዎም ማለት እዩ። ፈሃኡላእ እስተሓቁ እቲ ናይ ኣላህ ስብሓነሁ ወተዓላ ቁጣዐ ንኽወርዶም ግዴታ ኮይኑ ማለት እዩ። ጥራይ ሓደ ቁጥዐ ኣይኮነን፣ እንታይ ደኣ ፈባኡ ብገደብን ዓላ ገደብ፣ ድርብ ቁጥዐ ኣላህ ስብሓነሁ ወተዓላ ወሪድዎም። ምኽንያቱ ኢሎም እሶም እቲ ክሕደት ናቶም ድርብ ስለ ዝኾነ፣ ቀዳማይ ነገር ኣነሁም በቲ ኣብ ክታቦም ዝወረደ ኣላህ ስብሓነሁ ወተዓላ ኣብ ተውራት ይኹን ኣብ እንጂል ይኹን ነቢ ሙሓመድ ሰለላሁ ዐለይሂ ወሰለም ክልእኽ ከም ምዃኑ ነጊርዎም ነይሩ። ቀዳማይ ነገር ነዚ ስለ ዝኸሓዱ እዚ እቲ ቀዳማይ ቁጥዐ ናይ ኣላህ ስብሓነሁ ወተዓላ ክግብኦም ወይ ከዓ ቀዳማይ ቁጥዐ ናይ ኣላህ ስብሓነሁ ወተዓላ እቲ ሓንቲ ቁጥዐ ክትወርዶም ዝተገብኦም እዚኣ እያ ይብሉ። ካልኣይ ምኽንያት ድማ በቲ ነቢና ሙሓመድ ሰለላሁ ዐለይሂ ወሰለም ዝመጾ እውን ኣይኣመኑን። ኣይኮነን ዶ ንሶም እቶም ካልኦት እቶም ሙሽሪኪን ክታብ የብሎም፣ ቅድሚ ሕጂ ዝወረዶም ሓበሬታ የለ፣ ቅድሚ ሕጂ እሶም ዝኣምኑሉን እሶም ዝኽተልዎን ነቢን ረሱልን ዘየሎ እንከሎ ካብ ባዶ ተላዒሎም ነቢና ሙሓመድ ሰለላሁ ዐለይሂ ወሰለም እቲ ሒዞሞ ዝመፁ ብሩህ ዝኾነ መርትዖታት፣ ብሩህ ዝኾነ ደሊል ወይ ከዓ ኣያቱን በይናት፣ እቲ ምልክት መርትዖን በብዓይነቱ ነቢ ምዃኑ ዘርኢ ተግባራት ነቢና ሙሓመድ ሰለላሁ ዐለይሂ ወሰለም እናረኣዩ ከለዉ ኣብቲ ተግባሮም ይኹን ኣብቲ ዝወርዶም ዘሎ ዋሕይ ይኹን ኣብቲ ሙዕጂዛ ወይ ከዓ ተኣምር ዘርእይዎ ዝነበሩ ነቢና ሙሓመድ ሰለላሁ ዐለይሂ ወሰለም፣ እዚ ኩሉ ሕጂ ነቲ ባዶ ዝነበረ ሰብ፣ ቅድሚ ሕጂ ብነቢ ዘይኣምን፣ ብመላኢካ፣ ብክታበት ዘይኣምን ዝነበረ ሰብ እኳ እሱ ነዚ ነገር እዚ ሪኡ ኣሚኑ እንከሎ፣ እዚኦም እዚ ኩሉ ፍልጠትን ዕልምን እንከለዎም ካብ ዝኸሓዱ እንታይ ይኸውን ኣሎ ማለት እዩ? እቲ ናይ ኣላህ ስብሓነሁ ወተዓላ ጽልእን እቲ ናይ ኣላህ ስብሓነሁ ወተዓላ ኩራን ቁጣዕን ተደሪቡ ኣብ ዝባኖም ይወርድ ኣሎ ማለት እዩ። እንተ ደኣ ከምዚ ኮይኑ ድማ እቲ ናቶም ስቓይ እውን ዓቢ ወይ ከዓ ብርቱዕ ይኸውን ማለት እዩ። لذلك ኣላህ ስብሓነሁ ወተዓላ እንታይ ይብል? وللكافرين عذاب مهين። ነቶም ከሓድቲ፣ እዞም ዝኸሓዱ፣ እዞም በኒ እስራኤል ይኹኑ ወይ እውን ካልኦት ዝኾነ ይኹን ከሓዲ እውን ኣላህ ስብሓነሁ ወተዓላ عذاب مهين፣ ኢሃና ማለት ከዓ ውርደት ማለት እዩ፣ ሕስረት ማለት እዩ። ስለዚ እቲ ዝወርዶም ዓዛብ ወይ ከዓ እቲ ዝወርዶም ስቓይ ብጣዕሚ ኣዝዩ ኣሕሳርን ኣዋራድን እዩ ማለት እዩ። ፈላህ ስብሓነሁ ወተዓላ እቲ ውርደት እውን ጥራይ ኣብ ኣኼራ ኣይኮነን፣ ኣብ ኣዱንያ እውን በብዓይነቱ ውርደት ኣውሪዱሎም እዩ። ምኽንያቱ እዞም ሰባት እዚኦም እቲ ቀንዲ መኽሓዲኦም እውን እንታይ እዩ ነይሩ? ትዕቢት ስለ ተሰምዖም። ስለምንታይ ንሕና ብሉጻት እንከለና፣ ንሕና ፍቱዋት እንከለና፣ ስለምንታይ እዚ መልእኽቲ እዚ ናይ እስልምና ወይ ከዓ እዚ ነቢ እዚ ስለምንታይ ካባና ዘይከውን፣ እዚ መልእኽቲ እዚ ኣብ ህብረተሰብና ዘይከውን ኢሎም፣ ንሕና እንዲና ካብዞም ዓረብ፣ ካብዞም ሓንቲ ዘይፈልጡ ሰባት፣ ቅድሚ ሕጂ ክታብ ኣይፈልጡ፣ ቅድሚ ሕጂ ነቢ ዘይፈልጡ ሰብ፣ ሃገረሰብ በዱ እንከለዉ ንዕኦም ዝወርዶም ዘሎ ስለምንታይ ንዓና ዘይወርደና ኢሎም ብትዕቢት ስለ ዝነጸግዎ፣ ኣላህ ስብሓነሁ ወተዓላ ነዚ ትዕቢቶም ድማ ኣብ ምንታይ ለዊጥዎ? ኣብ ሕስረት ለዊጥዎ ማለት እዩ። لذلك ኣላህ ስብሓነሁ ወተዓላ ኣብ ካልእ ኣያታት እውን እንተ ርኢና፣ يقول الله سبحانه وتعالى إن الذين يستكبرون عن عبادتي سيدخلون جهنم داخرين أي حقيرين ذليلين። ዘሊል ማለት ከዓ ሕሱር ውርደተኛ ማለት እዩ። ፈላህ ስብሓነሁ ወተዓላ እቶም ንዓይ ካብ ምምላኽ፣ ካብ ኣምልኾት ንዓይ ንኸይህቡ ብትዕቢት ዝነጽግዎ ነዚ ኣምልኾተይ እዚ እንታይ እዮም ኣሎ? إن الذين يستكبرون عن عبادتي سيدخلون جهنم። እታ ጀሃነም እንታይ ኮይኖም ክኣትውዋ እዮም? ብሕስረት ክኣትውዋ እዮም። والنبي صلى الله عليه وسلم እንታይ ኢሎም? يقول يحشر المتكبرون يوم القيامة أمثال الذر في صور الناس። እቶም ሙስተክብሪን፣ እቶም ሙተከብሪን፣ እቶም ትዕቢተኛታት፣ እቶም ናይ ኣላህ ስብሓነሁ ወተዓላ ትእዛዝ፣ ናይ ኣላህ ስብሓነሁ ወተዓላ መልእኽቲ፣ እቶም ናይ ኣላህ ስብሓነሁ ወተዓላ ክታብ እናቐርኡዎን እናሰምዑዎን፣ እቲ ትእዛዛተይ እናሰምዑዎ እንከለዉ ብትዕቢት ዝነጽግዎ ሰባት፣ የውም ኣልቅያማ እዞም ሰባት እዚኦም ኣላህ ስብሓነሁ ወተዓላ የውም ኣልማሕሸር ክኸውን ከሎ፣ ኩሉ ሰብ ክእከብ እንከሎ፣ እዞም ሰባት እዚኦም ልክዕ ከም ዘር ማለት ኖዕ ምን እቶም ሙስተክብሪን፣ እቶም ሙተከብሪን፣ እቶም ትዕቢተኛታት፣ እቶም ናይ ኣላህ ስብሓነሁ ወተዓላ ትእዛዝ፣ ናይ ኣላህ ስብሓነሁ ወተዓላ መልእኽቲ፣ እቶም ናይ ኣላህ ስብሓነሁ ወተዓላ ክታብ እናቐርኡዎን እናሰምዑዎን፣ እቲ ትእዛዛተይ እናሰምዑዎ እንከለዉ ብትዕቢት ዝነጽግዎ ሰባት፣ የውም ኣልቅያማ እዞም ሰባት እዚኦም ኣላህ ስብሓነሁ ወተዓላ የውም ኣልማሕሸር ክኸውን ከሎ፣ ኩሉ ሰብ ክእከብ እንከሎ፣ እዞም ሰባት እዚኦም ልክዕ ከም ዘር ማለት ኖዕ ምን ኣንዋዕ ጻጸ፣ ጻጸ ማለት ደቀቕቲ ጻጸ እዮም። መልክዖም መልክዕ ሰብ ግን ከክንዲ ጻጸ ኮይኖም ኣላህ ስብሓነሁ ወተዓላ ክእክቦም እዩ። يعلوهم كل شيء من الصغار። እቲ ኣብቲ ገጾምን ኩሉ ግዜ እቲ ናይ ውርደት ኣብ ገጾም ክዕብልሎም እዩ፣ ገጾም ክሽፍኖም እዩ። حتى يدخلون سجنا في جهنم يقال له بولس። እዞም ሰባት እዚኦም ክሳዕ ንጀሃነም ዝኣትዉ ብኸምዚ ዓይነት መልክዕ ብሕስረትን ብውርደትን እቲ ዝኣትዎ ጀሃነም ድማ ማእሰርቲ ስጅን ቤት ማእሰርቲ ኣለዎም ማለት እዩ። እዞም ሙተከብሪን እዚ ማእሰርቲ እዚ يقال له بولس። تعلوهم نار الأنيار يسقون من طينة الخبال عصارة أو عصارة أهل النار። طينة الخبال ዝበሃል መስተ እውን ክሰትዩ እዮም። እዚ መስተ ድማ طينة الخبال ዝበሃል عصارة أهل النار ማለት ጽማቕ ናይ أهل النار ማለት እዮም። እቶም ኣብ ጀሃነም ዘለዉ ካብቲ ነብሶም ተጸሚቑ ዝወፅእ እናተሳቀዩ እንከለዉ ማይ እንተ ደኣ ኢሎም ክሰትዩ እንተ ደኣ ደልዮም ካብዚ ክሰትዩ እዮም ይበሃል። እዚኦም መን እዮም? እቶም ትዕቢተኛታት ትእዛዝ ኣላህ ስብሓነሁ ወተዓላ ብትዕቢት ዝነጽጉ ዝነበሩ። እዚ ሓዲስ እዚ رواه الإمام أحمد في مسنده. ثم يقول الله سبحانه وتعالى: وإذا قيل لهم آمنوا بما أنزل الله قالوا نؤمن بما أنزل علينا ويكفرون بما وراءه وهو الحق مصدقا لما معهم። እዞም ሰባት እዚኦም፣ እዞም በኒ እስራኤል፣ ንዑ ኣንቱም ኣይሁዳውያን መገዲ ሓቂ ትፈልጡ ኢኹም፣ ንዑ ነዚ ኣላህ ስብሓነሁ ወተዓላ ዘውረዶ ክታብ ንዑ ተኸተሉ። ያ ኣህለል ክታብ፣ እስኹም ኣንቱም ኣይሁዳውያን፣ ኣንቱም ነሳራ ተባሂሎም እንታይ ይብሉኻ? ንሕና ናባና ዝወረደ ክታብ ኣሎ፣ ናባና ዝወረደ መጽሓፍ ኣሎ፣ ስለዚ ንሕና ብመጽሓፍና ኢና ንኣምን ክብሉኻ ይጅምሩ። ቃሉ ኑእሚኑ ብማ ኡንዚለ ዓለይና ወየክፍሩነ ብማ ወራኣህ። ኣይ በቲ ናብ ነቢና ሙሓመድ ሰለላሁ ዐለይሂ ወሰለም ዝወረደ በቲ ካልእ ክታብቲ ግን ኣይኣምኑን እዮም። እቲ ንዓና ዝመጸ እሱ ይኣኽለና፣ ሓድሽ ኢማን ኣየድልየናን እዩ። እታ ተውራት ተኾይና፣ እታ እንጂል ተኾይና ንዓኣ ንሒዝና ኣለና ኢሎም ነቲ ሓድሽ ዲን፣ ነቲ ኣላህ ስብሓነሁ ወተዓላ ዘውረዶ ዲን ክነጽግዎ ይርከቡ። ወህወ ልሓቁ ሙሰዲቀን ሊማ መዓሁም። እዚ ዝነጽግዎ ዘለዉ ድማ ሓሶት ኣይኮነን፣ ባጥል ኣይኮነን፣ ከንቱ ኣይኮነን። እንታይ ደኣ ሓቂ እዩ። ሓቂ ጥራይ እውን ኣይኮነን፣ እዚ ክታብ እዚ ሙሰዲቀን ሊማ መዓሁም፣ ነቲ ምስኦም ዘሎ ብዝያዳ ዘረጋግጽን ብዝያዳ ምስኡ ርክብ ዘለዎን ብዝያዳ ምስኡ ዝተኣሳሰርን ንዕኡ ዘትርርን እዩ። ከምቲ ዝበልናዮ ኩሎም ኣንቢያ ካብ ኣላህ ስብሓነሁ ወተዓላ ሓደ ትእዛዝ ሒዞም እዮም መጺኦም። እቲ ዘምጽእዎ እውን እቲ ቀንድታት ናይ ዲን እንተ ደኣ ኮይኑ ፍልልይ የብሉን። ስለዚ ከመይ ገይሮም እዮም ኣላህ ስብሓነሁ ወተዓላ እንታይ ማለት እዩ? ስለምንታይ ከምዚ ዝብሉ ዘለዉ? ከመይ ገይሮም እዮም ዝነጽግዎ ዘለዉ? እዚ ነቢና ሙሓመድ ሒዝዎ ዝመጸ መዓስ ምስቲ ሒዞሞ ዘለዉ ዝፈላለን ዝረሓሓቕን ኮይኑ፣ ግን ክልቲኦም ሓደ እንድዮም። እቲ ነቢና ሙሳ ዘምጽዎን ነቢና ዒሳ ዘምጽዎን ብድሕሪኦም እውን ነቢና ሙሓመድ ሰለላሁ ዐለይሂ ወሰለም ዘምጽዎን ካብ ሓደ ኣላህ ዝወረደ እንድዩ። ኩሉ እውን ምስ ነንሕዱ ዝሰማማዕ ዶ ኣይኮነን? ከመይ ገይሮም እዮም ዝኽሕድዎን ዝነጽግዎን ዘለዉ? ወህወ ልሓቁ ኣይ ኣልእስላም ወማ ጃአ ብሂ ሙሓመድ ሰለላሁ ዐለይሂ ወሰለም ሁወ ልሓቅ፣ እሱ ሓቂ እዩ። እቲ ሓቂ እውን ምስኡ እዩ ዘሎ። ሙሰዲቀን ሊማ መዓሁም፣ ምስቲ ናብኦም ዝወረደ እውን ምስኡ ዝገራጭ ኣይኮነን፣ እንታይ ደኣ ምስኡ ዝሰማምዕን ንዕኡ ዘረጋግጽን እዩ። ወላህ ስብሓነሁ ወተዓላ ንበኒ እስራኤል ይኹን ነቶም ኣህል ክታብ እንታይ ኢሉ ነይሩ? ኣለዚነ ኣተይናሁም ልክታበ የዕሪፉነሁ ከማ የዕሪፉነ ኣብናኣሁም። ማለት እዚ ዝገብርዎ ዘለዉ ካብ ጅህሊ ኣይኮነን፣ ካብ ዘይምፍላጥ ኣይኮነን፣ ካብ ድንቁርና ኣይኮነን። ንነቢና ሙሓመድ ሰለላሁ ዐለይሂ ወሰለም ልክዕ ከም ደቆም እዮም ዝፈልጥዎ ነይሮም። እንታይ ማለት እዩ? የዕሪፉነሁ ከማ የዕሪፉነ ኣብናኣሁም። ሓደ ሰብ ወዱ ጠፍኦ፣ ኣብ ኣሽሓት ቆልዑት ተምጽኡልካ ወድኻ ሕጂ ኣንታ እዚ ወደይ ጠፊኡ እምበር ከለልዮ ኣይከኣልኩን ዝብል ሰብ ኣሎ። በኒ እስራኤል እቲ ኣብ ክታቦም ዝወረደ ኣብ ተውራት ከምኡ እውን እቶም ኣህለል እንጂል እቲ ኣብ ክታቦም ዝወረደ እቲ ሲፋት ናይ ነቢና ሙሓመድ ሰለላሁ ዐለይሂ ወሰለም ዘሎ ማለት እቲ ቅጽል እቲ መልክዕ ናይ ነቢና ሙሓመድ እንታይ ምዃኑ ኣበይ ክመጽእ ምዃኑ እንታይ ሒዙ ክመጽእ ከም ምዃኑ እዚ ኩሉ ትንተና ኣብ ክታቦም ስለ ዝወረደ በቲ ተዋህቦም ሓበሬታታት ነቢና ሙሓመድ ሰለላሁ ዐለይሂ ወሰለም በቲ ዘጽንዕዎ ዝነበሩን ልክዕ ከም ደቆም እዮም ዝፈልጥዎ ነይሮም። እዚ ሰብ ነቢና ሙሓመድ ክመጽእ እዩ፣ እንታይ ምዃኑ፣ ከመይ ምዃኑ፣ መልክዑ፣ ቁመቱን ኣቢሉን ከመይ ከም ዝኾነ እዚ ኩሉ ይፈልጥዎ ነይሮም። ልክዕ ከም ደቆም ማለት እዩ፣ ከም ውላዶም ይፈልጥዎ ነይሮም ነቢና ሙሓመድ ሰለላሁ ዐለይሂ ወሰለም። ግን እዚ ፍልጠት እዚ ናብ ኢማን ክወስዶም ኣይከኣለን፣ ምኽንያቱ ኣብ ልቦም ትዕቢት ስለ ዝነበረ። ፈላህ ስብሓነሁ ወተዓላ ሕጂ እዞም ሰባት እዚኦም በኒ እስራኤል ወይ ከዓ ኣይሁዳውያን እዞም ኣህል ክታብ ክካትዑ እንተ ደኣ ርኢናዮም እንታይ እዮም ዝብሉ ዘለዉ? ንሕና ክታብ ወሪዱና እዩ፣ እዚ እቲ ናባና ዝወረደ ክታብ ብኡ ኢና ንኣምን፣ እቶም ንሕና፣ እቶም ቅድሜኹም ዝነበሩ ወይ እቶም ቀዳሞት ኣንብያ ብኦም ኢና ንኣምን ኢሎም ክካትዑ ይጅምሩ ማለት እዩ። ሕጂ እዚ እንታይ እዩ? እቲ ዘረብኦም ጥራይ ናብቲ እስልምና ንኸይኣትዉ ማለት እዩ። ወየክፍሩነ ቢማ ወራኣሁ ወሁወ ልሐቁ ሙሰዲቀን ሊማ መዓሁም። ፈላህ ስብሓነሁ ወተዓላ እንታይ ኢሉ መልሰሎም ኣሎ? ያ ሙሓመድ፣ ቁል ያ ሙሓመድ፣ ከምዚ ኢልካ መልሰሎም። ቁል ፈሊመ ተቅትሉነ ኣንብያአ ላሂ ሚን ቀብል ኢን ኩንቱም ሙእሚኒን። ሕጂ ኣላህ ስብሓነሁ ወተዓላ የቃልዖም ኣሎ ማለት እዩ። ያ ሙሓመድ፣ ኣንታ ነቢ ሙሓመድ ሰለላሁ ዐለይሂ ወሰለም፣ ነዞም ሰባት እዚኦም እንታይ ኢልካ መልሰሎም? እዞም ናብቲ እቲ ብኣና ዝወረደን እቲ በቶም ቀዳሞት ነቢያት ኢና ንኣምን ዝብሉኻ ዘለዉ፣ ንዑ እስኪ በሎም፣ እስኹምሲ ከምዚ ትብሉ ስለምንታይ ደኣ ነቶም ቀዳሞት ኣንብያ ትቐትልዎም ነይርኩም? ሓቀኛታት ኮይንኩም፣ ናይ ብሓቂ ኢማን ኣለኩም እንተ ደኣ ኮይንኩምሲ፣ ሙእሚኒን ኢና፣ በቲ ናባና ዝወረደ ንኣምን ኢና ትብሉ እንተ ደኣ ኮይንኩም፣ እቶም ኣሽሓት ኣንብያ፣ እቶም ኣንብያሲ ስለምንታይ ደኣ ትቐትልዎም ነይርኩም ኢልካ መልሰሎም። እዚ ሕጂ ዓብዪ መርትዖ ማለት እዩ። ምኽንያቱ እንተ ደኣ ናይ ብሓቂ ኢማን ኣለዎም ኮይኑ ነቶም ኣንብያ ኣይምቐተልዎምን ነይሮም። ሓደ ነቢ ኮነ እውን ክልተ ነቢ ኮነን ብዙሓት ኣንብያ እዮም ዝቐትሉ ነይሮም። ስለዚ ኣላህ ስብሓነሁ ወተዓላ እንታይ ዓይነት መርገጽ ከም ዝነበሮም፣ እንታይ ዓይነት እምነት ከም ዝነበሮም፣ ኢማን ናቶም እውን፣ እቲ እምነቶም እውን ሓቀኛ እምነት ከም ዘይምዃኑ ኣብዛ ኣያ እዚኣ የጋልሆም ኣሎ ማለት እዩ። ነቢና ሙሓመድ ሰለላሁ ዐለይሂ ወሰለም እውን ከመይ ገይሩ ክምልሰሎም ከም ዝኽእል፣ ከመይ ገይሩ ክጋልጾም ከም ዝኽእል እውን፣ ኣላህ ስብሓነሁ ወተዓላ ንነቢና ሙሓመድ ሓበሬታ ይህቦ ኣሎ ማለት እዩ። ምኽንያቱ እዞም ሰባት እዚኦም ከምቲ ቅድሚ ሕጂ ዝረኣናዮ፣ እንተ ደኣ ዝኾነ ይኹን ነቢ፣ ዝኾነ ይኹን ረሱል ምስቲ ምስኦም ዝሰማማዕ ናቶም ዊንታን፣ ምስቲ ናቶም ዊንታን ዝሰማማዕ ትእዛዛትን ዝሰማማዕ ፍርድታትን እንተ ሒዞም እንተ ዘይመጽኡ፣ እንታይ እዮም ዝገብሩ ነይሮም ማለት እዩ? ነቲ ትእዛዛቱ ይነጽግዎ ነይሮም ማለት እዩ። ወይ እውን ነቶም ኣንብያ ይቐትልዎም ነይሮም። يقول الله سبحانه وتعالى: أفكلما جاءكم رسول بما لا تهوى أنفسكم استكبرتم ففريقا كذبتم وفريقا تقتلون። ኣበየ እዋኑ፣ ኣበየ ሰዓታቱ ኣንብያ ክመጽኹም እንከለውን፣ እንተ ደኣ እዞም ኣንብያ በቲ ምሳኹም ዝሰማምዕን በቲ ምስቲ ዊንታኹም ዝኸይድን ትእዛዛት እንተ ደኣ ዘይመጽኹም፣ እንታይ ከም ትገብሩ ነርኩም? ተስተክቢሩን፣ እስተክበርቱም ማለት ትዕቢት ጌርኩም ትነጽጎ ነርኩም። ፈፈሪቀን ከዘብቱም ወፈሪቀን ተቅትሉን። ንገለ ካብቶም ኣንብያ እንታይ ትገብርዎም ነርኩም? ከዘብቱም፣ ትኣምንሎም ኣይነብርኩምን፣ ትነጽግዎም ነርኩም። ሓቂ ኣይኮነን ዘምጻእኩመልኩም፣ ትምልስሎም ነርኩም። ወፈሪቀን ተቅትሉን፣ ንገሊኦም ድማ ትቐትልዎምን ትሓርድዎምን ነርኩም ማለት እዩ። ስለዚ ኣላህ ስብሓነሁ ወተዓላ ነዞም ሰባት እዚኦም፣ ነዞም በኒ እስራኤል፣ እቲ ዝብልዎ ዘለዉ ሓቀኛ ከም ዘይምዃኑ፣ እቲ ንመካትዒ ኢሎም ዝጀመርዎ እንተዘይኮይኑ፣ ሓቀኛ ኢማን ከም ዘይብሎም በዚ ቃል እዚ የጋልጾም ኣሎ ማለት እዩ። ثم يقول الله سبحانه وتعالى፣ ገና እውን የዘኻኽሮም ኣሎ ማለት እዩ ንበኒ እስራኤል፣ ولقد جاءكم موسى بالبينات ثم اتخذتم العجل من بعده وأنتم ظالمون። ገና እቲ ተግባራቶም፣ እቲ ባህርያቶም የርእዮም ኣሎ ማለት እዩ። ቅድሚ ሕጂ፣ ሕጂ ነቢና ሙሓመድ ሰለላሁ ዐለይሂ ወሰለም በቶም ናይ ኣንብያ ዝሓለፉ ኢና ንኣምን፣ በቲ ናባና ዝወረደ ኪታብ ኢና ንኣምን ኢልኩም ትምልሱ ኣለኹም። እስኹምሲ ቅድሚ ሕጂ ንሙሳ እንታይ ጌርኩሞ? ብናይ ሙሳ ድማ የዘክሮም ኣሎ። ወለቀድ ጃአኩም ሙሳ ቢልበይናት፣ ማለት ቅድሚ ሕጂ እኮ ሙሳ ብብዙሕ በይናት፣ ብብዙሕ መርትዖታት፣ ብብዙሕ ግልጺ ዝኾነ ትሑዝ ጭብጥታት ኣምጺልኩም እዩ። ማለት ብዙሕ ኣያት፣ ብዙሕ ተኣምር ተራእዩ ማለት እዩ። ካብቲ ተኣምር ዘርኣዮም፣ ኣብቲ ገና ኣብ ትሕቲ ፍርዖን እንከለዉ ኣላህ ስብሓነሁ ወተዓላ፣ ضفادع፣ ዕንቁርዖብ ዝኣመሰላ፣ ከምኡ እውን ብናይ ቁማል ይኹን ብናይ ደም ይኹን በብዓይነቱ ፈተነታት ከም ዝገበረሎም ንኣሊ ፍርዖን ኣላህ ስብሓነሁ ወተዓላ ኣብ ክታቡ ገሊጽዎ እዩ። ከምኡ እውን ሙሳ፣ እታ በትሩ ተመን ትልወጥ ከም ዝነበረት፣ ኢዱ ኣብ ትሕቲ ትሽትሹ ከእትዋ እንከሎ፣ ካብኣ ከውፅኣ እንከሎ፣ ጻዕዳ ትቕየር ከም ዝነበረት፣ ከምኡ እውን ካብ እምኒ ማይ ከም ዘፈልፈለሎም፣ ከምኡ እውን ባሕሪ ሰንጢቑ ብበትሩ ምስ ሃረማ ኣብ መንጎ ባሕሪ መገዲ ተኸፊቱ በቲ መገዲ ከም ዝሰገሩ፣ እዚ ከም ዝኣመሰለ ከምዚ ቅድሚ ሕጂ ዝበልናዮ እውን ኣላህ ስብሓነሁ ወተዓላ ካብ ሰማይ በብዓይነቱ ብልዒ ከምኡ እውን ብጊሜ የጽልለሎም ከም ዝነበረ ኣብ በረኻ ምስ ጠፍኡ፣ እዚ ኩሉ ጠቒስናያ ነርና ማለት እዩ። እዚ ኩሉ ኣያቱን በይናት ዝተባህለ ዓበይቲ ብሩህ ዝኾነ ግሉጽ ዝኾነ ምልክታትን ብሩህ ዝኾነ ግሉጽ ዝኾነ ተኣምራትን ሙሳ ሒዙልኩም መጺኡ። ግን እንታይ ጌርኩም? ወለቀድ ጃአኩም ሙሳ ቢልበይናት። እዚ ኩሉ እናረኣኹም እንከለኹም፣ ثم اتخذتم العجل من بعده وأنتم ظالمون። እዚ ኩሉ ገይሩልኩም እንከሎ ብዙሓት ካባኻትኩም እንታይ ገይሮም? اتخذتم العجل፣ ነቲ ዕጅል ማለት ምራኽ ዝመስል ብወርቂ ገይሮም ሰሪሖም ልክዕ ከም ጎይታ ገይሮም ንዕኡ ከምልኽዎን ንዕኡ ክዓብድዎን ክሰግድሉን ስለ ዝተረኸቡ እና እዚ ኩሉ ሙሳ ዝበሎም ትእዛዛት ረሲዖም ሙሳ ናብ ጡር ሰይና ኣላህ ስብሓነሁ ወተዓላ ቆፂርዎ ኣብኡ ትእዛዛት ኣላህ ስብሓነሁ ወተዓላ ክቕበል ምስ ከደ ብድሕሪኡ ፅንሕ ከይበሉ እንታይ ክገብሩ ጀሚሮም? ከምቲ ኣላህ ስብሓነሁ ወተዓላ ዝበሎ واتخذ قوم موسى من بعده من حليهم عجلا جسدا له خوار። ነቢና ሙሳ ኣብ ዘየሎ ግዜ እሱ ኣብቲ ኣላህ ስብሓነሁ ወተዓላ ከም ዝበልናዮ ዝቆፀሮ ቦታ ከይዱ ኣብኡ ትእዛዝ ኣላህ ስብሓነሁ ወተዓላ ቅበል ምስ ከደ እንታይ እዮም ገይሮም እዞም ሰባት እዚኦም? እቲ ምስኦም ዘሎ ወርቅታት ኣኪቦም በዚ ወርቂ እዚ ልክዕ ምስሊ ናይ ምራኽ ገይሮም ንዕኡ ሰሪሖም ልክዕ ንዕኡ ከምልኽዎ ተረኺቦም። ማለት ንኣላህ ስብሓነሁ ወተዓላ ረሲዖም፣ ነቲ ጎይታ ረሲዖም፣ ባዕሎም ብኢዶም ዝሰርሕዎ ጎይታ ገይሮም ንዕኡ ክሰግድሉን ንዕኡ ከምልኹን ተረኺቦም። ስለዚ በኒ እስራኤል ሲ እዚ ኩሉ እናረእኹም ከለኹም እውን ኣይኣመንኩምን። ኣፍታ ሙሳ ቁሩብ መዓልትታት ዝኸደላ መዓልቲ ዘይነበረላ መዓልታት ኣብኣ እውን ካብቲ መገዲ ወፂእኩም ካብ መገዲ ተውሒድ ካብ መገዲ ቅንዕና ናብ መገዲ ሽርካን ናብ መገዲ ክሕደትን ኣቲኹም። وأنتم ظالمون والحال ንስኹም ዋን ዛሊሚን ከለኹም ማለት ነፍስኹም ወፂዕኩም። لأنه እቲ ቀዳማይ ዙሉም ወይ ከዓ እቲ ቀዳማይ ወፅዓን ዓመፅን ዝበሃል እንታይ እዩ? እንተ ደኣ ሽርክ ጌርካ። إن الشرك لظلم عظيم። ካብ ሽርክ ዘኸፍእ ዓመፅ የለን። ምኽንያቱ እቲ ናይ ኣላህ ስብሓነሁ ወተዓላ መሰል፣ እቲ ንኣላህ ዝግብኦ መሰል እንታይ ትገብሮ ኣለኻ ማለት እዩ? ካብ ኣላህ ስብሓነሁ ወተዓላ መንዚዕካ ንዘይግብኦ ክትህብ ከለኻ፣ ሓደ ሰብ ክፈርድ እንከሎ እንተ ደኣ ንሓደ ሰብ ዘይናቱ ካብቲ በዓል መሰል ኣሕዲጉ ንኻልእ ክህብ እንከሎ እንታይ ኢኻ ትብሎ? እዚ ሰብ እዚ ሕጂ ዓመፀኛ ኢኻ ትብሎ። ወይ ባዕሉ ዓሚፁ ክወስድ እንከሎ ዘይናቱ ዓመፀኛ ትብሎ። ወይ ባዕሉ ክወስድ ከሎ ወይ ከዓ ከም ፈራዳይ ኮይኑ ነቲ መንዚዑ ነቲ ክህብ እንከሎ ዓመፅ እዩ ማለት እዩ። ስለዚ እዚ እውን ዓብዪ ዓመፅ ማለት እዩ። ምኽንያቱ እቲ ኣምልኾትን እቲ ስግደትን እቲ ዒባዳን ንመን እዩ ዝግብኦ? ንኣላህ ስብሓነሁ ወተዓላ። እንተ ደኣ እስኻ እዚ መሰል እዚ ካብ ኣላህ መንዚዕካ ንእምንን ንዕንጨይትን ንምስልን ንስእልን ንሸኽን ንወሊን ትቦ እንተ ደኣ ኮይንካ እንታይ ትገብር ኣለኻ ማለት እዩ? ዓብዪ ዓመፅ ትፍፅም ኣለኻ ማለት እዩ። لأن الله سبحانه وتعالى وأنتم ظالمون፣ ከምኡ እውን إن الشرك لظلم عظيم፣ لظلم عظيم ስለ ዝበለና እዚ እውን ኣዝዩ ዓብዪ ዓብዪ ዓመፅ ከም ምዃኑ ክንርስዕ የብልናን። ስለዚ እዚ ተግባር እዚ ዝገበርኩሞ፣ እዚ ክሕደትኩም እዚ፣ እዚ ናይ ምራኽ ምምላኽኩም እንታይ እዩ ነይሩ? ዓብዪ ዓመፅ እዩ ነይሩ። ثم يقول الله سبحانه وتعالى፣ ገና እውን የዘኻኽሮም ኣሎ። እቲ ጌጋታት ዝገብርዎ ዝነበሩ፣ እቲ ሙኻለፋ ዝገብርዎ ነበሩ፣ እቲ ንኣላህ ስብሓነሁ ወተዓላ ሂቦሞ ዝነበሩ ኪዳን ዝጥሕስዎ፣ ነቲ ኪዳን ዝብትንዎ ዝነበሩ እውን ገና ኣላህ ስብሓነሁ ወተዓላ የዘኻኽሮም ኣሎ ማለት እዩ ንበኒ እስራኤል። فيقول الله سبحانه وتعالى وإذ أخذنا ميثاقكم ورفعنا فوقكم الطور خذوا ما آتيناكم بقوة واسمعوا قالوا سمعنا وعصينا وأشربوا في قلوبهم العجل بكفرهم። እዞም ሰባት እዚኦም ኣላህ ስብሓነሁ ወተዓላ ቅድሚ ሕጂ እውን እቲ ዝሃብናኩም ወይ ከዓ እቲ መንጎናን ኣብ መንጎኹምን ዝነበረ ሚሳቅ ወይ ኪዳን ማለት እዩ ወይ ውዕል ማለት እዩ፣ ጥሒስኩሞ ኢኹም። እዚ ኪዳን ክንህበኩም ከለና እውን ብቐሊል ኣይኮነን። እንታይ ደኣ ኣላህ ስብሓነሁ ወተዓላ ኣብ ልዕሌኹም ኣብ ዝባንኩም ጡር ዝተባህለ ጎቦ ንዕኡ ኣንጠልጢሉ ወይ ነዚ ኪዳነይ ወይ ከዓ ነዚ ትእዛዘይ ተቐበሎ ወይ ከዓ እዛ ጎቦ እዚኣ ኣብ ርእሴኹም ከፅድፈልኩም እየ ምስ በለኩም ኣላህ ስብሓነሁ ወተዓላ ሽዑኡ ሕራይ ሕራይ ኢልኩም ተቐቢልኩም። ግን ሕራይ ኢልኩም ሰሚዕና ኢልኩም ከተብቅዑ قالوا سمعنا وعصينا፣ ሰሚዕና ተቐቢልና ኢሎም፣ ግን እዞም ሰባት እዚኦም እቲ ዝሰምዕዎ ኣብ ግብሪ የውዓልዎን እቲ ዕስያን ወይ ከዓ እቲ ዘይምምእዛዝ ኣብ ግብሮም ክረአ ተረኺቡ ማለት እዩ። እዚ ጥራይ እውን ኣይኮነን፣ ወኡሽሪቡ ፊ ቁሉብሂም ልዕጅል። ኣላህ ስብሓን ወተዓላ ሕጂ እንታይ እዩ ዘርእየና ዘሎ? ሕጂ እቲ ናብ ታምራኽ ወይ ከዓ ናብ ሽርክ ዝነበሮም ዝንባለ ክሳዕ ክንደይ ከም ምዃኑ ኣዝዩ ፍቕሪ ነይርዎም ማለት እዩ። ነቲ ሽርክ ክጓየይሉ ነይሮም። ኣብ ካልእ ኣያ እንተረኢና እውን እንታይ እዮም ዝብሉ ነይሮም ንሙሳ? እጅዓል ለና ኣሊሃ ከማ ለሁም ኣሊሃ። ኩሉ ግዜ እንተ ደኣ ሙሽሪኪን ብቕድሚኦም ክሓልፉ ሪኦሞም እሞ ንምስልን ስእልን ክሰግዱ እንተሪኦሞም፣ ያ ሙሳ ስለምንታይ ከምዞም ሰባት እዚኦም ንዓና ምስሊ ወይ ስእሊ ወይ ሰነም ዘይትገብረልና ኢሎም ንሙሳ ዓለይሂ ሰላም ይሓትዎ ነይሮም። ነቢላህ ሙሳ እዚ ኩሉ ጌጋ እዩ፣ እዚ ክሕደት እዩ፣ እዚ ጥፍኣት እዩ እናበሎም እንከሎ ቁሩብ መዓልታት ካብኦም ምስ ረሓቐ ባዕሎም ነዛ ምስሊ እዚኣ ብወርቂ ኣምኪኾም ሰሪሖማ ማለት እዩ። ሊዛሊክ ኣላህ ስብሓነሁ ወተዓላ እቲ ዝነበሮም ናይ ሽርክ ምጉያይን እቲ ዝነበሮም ዓብዪ ዝንባለን ከመይ ገይሩ ይገልጾ ነይሩ? ከመይ ገይሩ ይገልጾ ኣሎ ኣላህ ስብሓነሁ ወተዓላ? ወኡሽሪቡ ፊ ቁሉብሂም ልዕጅል ማለት እቲ ልቦምሲ ብክቱር ፍቕሪ ናይ እዚ ዕጅል እዚ፣ እዚ ናይ ዝምራኽ እዚ ልክዕ እቲ ልቦም ዳርጋ ዝሰተዮ ማለት እዩ። እንተ ደኣ ሓደ ነገር ንሓደ ነገር ሰትይዎ ካብኡ ክተውፅኦ ኣይትኽእልን ኢኻ ማለት እዩ። ንኣብነት እንተ ደኣ ወሲድና ፃዕዳ ጨርቂ ምፂእካ ስባቕ ኣስትያ ትበሃል ሓቀይ? ስባቕ እንተ ደኣ ኣስቲኻያ እንታይ እያ ትኸውን? ሕጂ ምስ ሰተየቶ በቃ ክትፈልዮ ኣይትኽእልን ኢኻ። ክልቲኡ ኣብ ሓደ ነገር እዩ ዝቐውም ማለት እዩ። ስለዚ እታ ልቦም እውን ምስቲ ሽርክ፣ ነቲ ሽርክ ወይ ከዓ ነቲ ክሕደት ስለ ዝሰተየቶ ወኡሽሪቡ ፊ ቁሉብ፣ ኣላህ ስብሓነሁ ወተዓላ እዚ ክገልፀልና ከሎ ሕጂ እቲ ናይ ሽርክ ፍቕሪ ዝነበሮም ብጣዕሚ ኣዝዩ ብርቱዕ ስለ ዝነበረ ኣገላልፃ ኣላህ ስብሓነሁ ወተዓላ ወኡሽሪቡ ፊ ቁሉብሂም ልዕጅለ ቢኩፍሪሂም እዩ። እቲ ዝነበሮም ክሕደት፣ እቲ ዝነበሮም ናይ ክሕደትን ሽርክን ፍቕርን ኣዝዩ ብርቱዕ ስለ ዝነበረ ኣላህ ስብሓነሁ ወተዓላ ወኡሽሪቡ ፊ ቁሉብሂም ልዕጅል ኢሉ ክገልጸልና ተረኺቡ። ثم يقول الله سبحانه وتعالى እስኹምሲ ኣሚንና ትብሉ፣ ኣንብያ ኣለዉና ትብሉ፣ በቶም ኣንብያ ንኣምን ኢና፣ በቲ ናባና ዝወረደ ንኣምን ኢና ትብሉ፣ እዚ ኩሉ እናገበርኩም ከለኹምሲ ከመይ ገይሩ ኢኹም ኢማን ትቆጽርዎ ዘለኹም? فيقول الله سبحانه وتعالى لنبيه قل، أي قل يا محمد፣ እንታይ ክብሎም? بئس ما يأمركم به إيمانكم إن كنتم مؤمنين። እንተ ደኣ እዚ ትብልዎ ዘለኹም ናይ ብሓቂ ሙእሚኒን ኮይንኩምሲ፣ እቲ ትብልዎ ዘለኹም ኢማንሲ እንታይ ዓይነት ትእዛዝ እዩ ዝእዝዘኩም ዘሎ? ኣነ ሙእሚን እየ፣ ኣላህ ስብሓነሁ ወተዓላ ዘውረደለይ ይኣምን እየ ትብል ጸኒሕካ ወይ ከዓ እናበልካ ከለኻ፣ እንተ ግብርኻ ግን ሓንሳእ ኣብ ክንዲ ትእዛዝ ኣላህ ስብሓነሁ ወተዓላ ትኽተል፣ ነቲ ትእዛዛት ትጥሕስ ትርከብ። ከምኡ እውን ዕጅል ጌርካ ወይ ከዓ ምራኽ ሰሪሕካ ንዕኡ ክትሰግድ ትርከብ። ጽንሕ ኢልካ እውን ኣንብያ ትቐትል። እዚ እናገበርካ ከለኻ ከመይ ጌርካ ኢኻ እሞ ኣነ ሙእሚን እየ ትብል? እሞ እንተ ደኣ እዚ ኮይኑ ኢማንካስ ዝገርም ኢማን እዩ። እዚ እከይ ዝኾነ ኢማን እዩ። እቲ ክሕደት ደኣ እንታይ ክኸውን ማለት እዩ? እንተ ደኣ እዚ ኢማን ኮይኑ፣ እዚ ከም ዝኣመሰለ ሰብ፣ እዚ ኩሉ፣ እዚ ከም ዝኣመሰለ ጥሕሰታት ዝፍጽም ሰብሲ ከመይ ገይሩ ሙእሚን እየ፣ በዓል ኢማን እየ ይብል? فالله سبحانه وتعالى ነቢና ሙሓመድ صلى الله عليه وسلم እንታይ ክብሉ ይእዝዞም ኣሎ? قل يا محمد، قل بئس ما يأمركم به إيمانكم። ክንደይ ይኸፍእ እቲ ኢማንኩም ዝእዝዘኩም ዘሎ ናይ ብሓቂ ሙእሚኒን እንተ ደኣ ኮይንኩም፣ بئس ما يأمركم به إيمانكم إن كنتم مؤمنين. ثم يقول الله سبحانه وتعالى ገና ንነቢና ሙሓመድ ሰለላሁ ዐለይሂ ወሰለም እዩ ዘመሓላለፎ ዘሎ እዚ ምእዛዝ እዚ፣ እዚ ትእዛዝ እዚ። قل، أي قل يا محمد، قل إن كانت لكم الدار الآخرة عند الله خالصة من دون الناس فتمنوا الموت إن كنتم صادقين። ከምቲ ኣብ ዝሓለፈ ደርሲ ዝበልናዮ እንታይ እዮም ዝብሉ ነይሮም? لن تمسنا النار إلا أياما معدودة። እንታይ ማለት እዩ እዚ? ጀና ኢና ንኣቱ ማለት እዩ ብሓፂሩ። ያኒ ውሑድ መዓልቲ እያ ትንክፈና ደኣ እምበር ጀና ማለት የውም ኣልቅያማስ ናህና ዕድል እያ። የውም ኣልቅያማ ኣኼራ ምጽኣት ናህና ዕድል እዩ እዮም ዝብሉ ነይሮም ማለት እዩ። ከምኡ እውን እንታይ እዮም ዝብሉ ነይሮም? ለን የድኹለ ልጀነተ ኢላ መን ካነ ሁደን ኣው ነሳራ። ክርስትያን ይኹኑ እቶም በኒ እስራኤል ኣይሁድ ይኹኑ እንታይ እዮም ዝብሉ? ጀና ዝኣቱ ክርስትያን ክኸውን ኣለዎ ወይ ኣይሁዳዊ ክኸውን ኣለዎ። እዚ ኢማን ኣለዎም ማለት እዩ። ከምኡ እውን በኒ እስራኤል እንታይ እዮም ዝብሉ? ናሕኑ ኣብናኡ ላሂ ወኣሕባኡሁ። ንሕና ደቂ ኣላህ ኢና፣ ደቂ ኣምላኽ ኢና ብሉ ማለት እዩ። ንሕና እሱ ዝፈትወና ፍቑራቱ፣ ፍቑራት ናይ ኣላህ ስብሓነ ወተዓላ ኢና ኢሎም እዚ ሕጂ ዝብል እምነት ኣለዎም። ሕጂ እንታይ ማለት እዩ? እታ የውመል ቅያማ ንዕኦም እታ መዓልቲ ደስተኦም ማለት እዩ። እታ መዓልቲ ራህዋ ናቶም፣ እታ ፍስሃን ደስታን ዝረኽቡላ እየ። ፈላህ ስብሓነ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም እዞም ሰባት እዚኦም ከምዚ እዚኦም ዝብሉ ዘለዉ ሓቀኛታት እንተ ደኣ ኮይኖም ንዓ በል ይብሎ። ቁል ያ ሙሓመድ ኢን ካነት ለኩም ዳሩ ልኣኺራ ዒንደ ላሂ ኻሊሰተን ሚን ዱን ናስ። እንተ ደኣ እታ መዓልቲ ቅያማ፣ የውም ልቅያማ፣ እታ ኣኼራ ናኩም ዕድል፣ ናኩም ሽሻይ ዝሓዘት መዓልቲ እንተ ደኣ ኮይና፣ ኩሉ ሰብ ንጀሃነም ክኣቱ እሞ እስኹም ጥራይ ንጀና ትኣትዉ እንተ ደኣ ኮይንኩም፣ ንዑ፣ ንዑ፣ ፈተመነው ልመውተ ኢን ኩንቱም ሳዲቂን። ሓደ ሰብ እንተ ደኣ ጀና ክኣቱ ተኣማመነ እንተ ደኣ ኮይኑ፣ እዛ ዱንያ እንታይ ኢልዋ? ሎም መዓልቲ ክመውት እመርጽ ኣይኮነን? ኣነ ንዓኻ ሎም መዓልቲ ጀና ትሕዝቲ እያ፣ ሎም መዓልቲ ክትኣቱ ኢኻ እንተ ኢለካ፣ ዱንያ ትመርጽ ወላ እታ ጀና ትመርጽ? ንሕና ኩላህና ኣላሁ ኣዕለም ማ ዓርፊን ጀና ንኣቱ ወላ ጀሃነም ንኣቱ ይንፈልጥን ኢና። ግን እንተ ደኣ ሓደ ሰብ ከምቶም በኒ እስራኤል ዝብልዎ ዘለዉ፣ ንሕና ፈጺምና ወይ ጀሃነም ኣይንኣተና ወይ ለን ተመሰነ ናር ኢላ ኣያመን ማዕዱዳ። ንሕና እውን ኣብናኡ ላሂ ወኣሕባኡሁ ትብሉ ኣለኹም። ኣላህ ስብሓነ ወተዓላ ይፈትወኩም እዩ፣ የፍቅረና ኢኹም ትብሉ ዘለኹም። ንሕና እውን ደቁ ኢና፣ ኣብናኡሁ። ሓደ ሰብ ደቁ ኣየዋርድ፣ ኣየሳቂ። ስለዚ እዚ እምነት እዚ ካብ ሃለወኩም እሞ ናይ ብሓቂ እዚ ኢማን እዚ ሓቀኛ እንተ ደኣ ኮይኑ፣ ሕሱድ እንተዘይኮነ፣ ንዑ ፈተመነው ልመውተ ኢን ኩንቱም ሳድቂን። እሞ እታ መንጎኹምን ኣብ መንጎ ጀና ዘላ እንታይ እያ? ሞት እያ ተሪፋ ዘላ። እሞ እታ ሞት ተመነይዋ እስኪ ሓቀኛታት ተኮይንኩም ይብሎም ኣሎ ኣላህ ስብሓነ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም እዚ ንኽብል ይእዝዞ ኣሎ ማለት እዩ። ጠብዓን ተመነው ልመውት ክልተ ትርጉም ኣምፂኦምላ ኣለዉ ዑለማ። ማለት ወይ እስኹም ንገዛእ ርእስኹም ተመነይዋ፣ ማለት እዚ ካብ በልኩም ንሕና ንኣምን ኢና ትብሉ ኣለኹም ተመነዩ፣ ወይ እውን ንሕና እውን ምሳኹም ውርዲ ንኣቱ ዱዓ ግበሩ። እቲ ሓቀኛ እቲ በዓል ጀና ዝኾነ እሱ ሞት ንኽመውት እሞ ንጀና ንኽኣቱ ኢልኩም ዱዓ ግበሩ። ወይ እቶም ሙእሚኒን እቶም ኣስላም ማለት እዩ፣ ወይ ንስኹም ኢልኩም ዱዓ ግበሩ። ኣብዚ ኣብ ሙባሃላ ወይ ከዓ፣ ማለት ከም መብፅዓ ናብ ኣላህ ስብሓነ ወተዓላ ትምሕል ኣለኻ ማለት እዩ። ኣንታ ረቢ እቲ ሓቀኛ ዝኾነ ንጀና ኣትዎ፣ ወይ ከዓ ሎም መዓልቲ ነቲ ዘይኣምን ሰብ ነቲ ካሕድ ዝኾነ ቅተሎ ኢልካ ዱዓ ትገብር ኣለኻ ማለት። ልክዕ ከምቲ ሙባሃላ ኣብ ካልእ ኣያ እውን ኣሎ ማለት እዩ። ኣብ መንጎ ነቢና ሙሓመድን ኣብ መንጎ እቶም ነሳራ ነጅራን ዝመፀ እውን ምስ መፁ ንሕና ኢና ብሓቂ፣ ንሕና ኢና ብሓቂ ምስ ተበፃፅሐ ኣላህ ስብሓነ ወተዓላ ንዓ እዞም ሰባት እዚኦም ሓቀኛታ እንተ ደኣ ኮይኖም ሙባሃላ ግበሩ ኢልዎም ነይሩ ኣላህ ስብሓነ ወተዓላ። ሙባሃላ ማለት ክልቴኹም መፂእኩም ተዓሉ ነድዑ ኣብናኣና ወኣብናኣኩም ወኒሳኣና ወኒሳኣኩም ፈነብተሂል ፈነጅዓል ላዕነተ ላሂ ዓላ ልካዚቢን። እቲ ላዕና ወይ ከዓ እቲ ውርደት ወይ ከዓ እቲ መርገም ነቲ ሓሳዊ ይኹኖ ኢልኩም ንሕናን ንስኹምን ኣብ ደገ ወፂእና ደቅናን ኣንስትናን ሒዝና ዱዓ ንግበር እሞ እቲ ሓሳዊ ካባና ኣላህ ስብሓነ ወተዓላ ክቐዝፎን ዝኾነ ይኹን ኣላ መርገም ይኹን ካብ ራሕማ ኣላህ ስብሓነ ወተዓላ ክስጎግ ንዑ ሙባሃላ ንግበር በሎም ኢኻ ኢልዎ። ነቶም ክርስትያን ካብ ነጅራን ዝመፁ ቅድሚ ሕጂ እውን ኣላህ ስብሓነ ወተዓላ ወይ ከዓ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ተኣዚዞም ነይሮም ማለት እዩ። ግን እቶም ነሳራ ነጅራን ምስ ረኣይዋ እምቧ ነቢ ተኾነ እሞ ክንጠፍእ እንዲና ኢሎም ንሕናስ ብዘይ ሙባሃላ ንምለስ ኢሎም ንፅባሒቱ መፂኦም ብዘይ ሙባሃላ ተመሊሶም፣ ምስኦም እውን ኣቡ ዑበይዳ ንዓዲ ወይ ከዓ ነጅራን ልኢኹ ማለት እዩ ኣላህ ስብሓነሁ ወተዓላ። እዚኣ እውን ልክዕ ከምኣያ ይብሉ ዑለማ። ክልተ ትርጉም፣ እታ ቀዳመይቲ እታ ዝበልናያ ማለት እዩ፣ ፈተመነው ልመውታ ማለት ክምነዩ ማለት እዩ። እጥልቡ ልመውት ወስኣሉ ላህ ስብሓነሁ ወተዓላ፣ ካብ ኣላህ ስብሓነሁ ወተዓላ ተመነይዎን ጥለብዎን ንኽትሞቱ። ምኽንያቱ እታ ጀና ድሕሪ ሞት ስለ ትመፀኩም እታ ሽሻይ መታን ክትረኽቡ ሓቀኛታት እንተ ኮይንኩም በሎም። ወይ እውን أي الفريقين أكذب، أي أنهم يدعون ማለት ንዑ እስኪ ዱዓ ግበሩ፣ እቲ ሓሳዊ ዝኾነ ካባና ካባኹምን ሞት ትርከቦ ይቀዘፍ ኢልኩም ንዑ ዱዓ ግበሩ ማለት እያ ይብሉ። ንሓዴና ተመነይዋ። ምኽንያቱ ንሕና እዚኡ ሓቂ፣ እዚኡ መገዲ ሓቂ ንብል ኣለና፣ እቶም ኣስላም ማለት እዩ፣ ነቢና ሙሓመድ ሰለላሁ ዐለይሂ ወሰለም። እስኹም ድማ ናህኩም እዚኡ ሓቂ፣ እዚኡ እቲ መገዲ ሓቂ ትብሉ ኣለኹም። ስለዚ እቲ ሓሳዊ ኣላህ ስብሓነሁ ወተዓላ ክቐዝፎ ንዑ ዱዓ ግበሩ፣ ተመነይዋ እዛ ነገር እዚኣ ካብ ኣላህ ስብሓነሁ ወተዓላ ሕተትዋ ይብሎም ኣሎ ነቢና ሙሓመድ ሰለላሁ ዐለይሂ ወሰለም። ግን እዞም ሰባት እዚኦም ኣይተመነይዋን። يقول ابن عباس لو تمنى يهود الموت لماتوا። እዛ ሞት እዚኣ ተዝምነይዋ ነይሮም የሁድ፣ ኩሎም የሁድ ምሞቱ ነይሮም ይብል። ከምኡ እውን ኣብ ካልእ ሓዲስ ነቢና ሙሓመድ ሰለላሁ ዐለይሂ ወሰለም يقول لو أن اليهود تمنوا الموت لماتوا ولرأوا مقاعدهم من النار። ማለት የሁድ በዚ ኣላህ ስብሓነሁ ወተዓላ ዝኣተዎም ውርዲ ማለት እዩ። እንተ ሞት ተዝምነዩ ነይሮም ኩሎም ምሞቱ ነይሮም፣ በቦትኦም ኣብ ሓዊ ጀሃነም እውን ምረኣይዋ ነይሮም ይብል ነቢና ሙሓመድ ሰለላሁ ዐለይሂ ወሰለም። أنكم أولياء لله፣ ኣውልያ እንተ ደኣ ኮይንኩም ናይ ብሓቂ ኣላህ ስብሓነሁ ወተዓላ ፈትወኩምን ደጋፊኹም ምዃኑ ትኣምኑ እንተ ደኣ ኮይንኩም ናይ ብሓቂ፣ من دون الناس፣ ካልኦት ግን ጸላእቲ ኣላህ ኢልኩም ትኣምኑ እንተ ደኣ ኮይንኩም፣ فتمنوا الموت إن كنتم صادقين። نعم، ولا يتمنونه أبدا بما قدمت أيديهم والله عليم بالظالمين። እዚኣ ኣብ ሱረት الجمعة እያ ማለት እዩ። ኣብዛ ዘለናያ ሱራ፣ ሱረት البقرة ግን ከምኣ ተመሳሰለት ኣያ ማለት እዩ። قل إن كانت لكم الدار الآخرة عند الله خالصة من دون الناس فتمنوا الموت إن كنتم صادقين። ሓቀኛታት እንተ ደኣ ኮይንኩም ነዛ ሞት ተመነይዋ። ثم الله سبحانه وتعالى ብድሕሪኣ እንታይ ኢሉ? ولن يتمنوه أبدا بما قدمت أيديهم። እዞም ሰባት እዚኦም ኣበደን ፈጺሞም ኣይክምነይዎን እዮም። ነዛ ሞት ኣይምነይዋን እዮም። ምኽንያቱ ፈልጥዋ ኣለዉ እታ ነፍሶም። እታ ሞት እውን ትምጻእ ኢሎም ኣይምነይዋን እዮም። لماذا؟ بما قدمت أيديهم። እቲ ተግባሮም፣ እቲ ግብሮም፣ እታ ኢዶም ትገብራ ዘላ ይፈልጥዋ ኣለዉ። ምኽንያቱ ኩሉ ግብሮም እከይን ሓሶትን፣ ንመላኢካ፣ ንልኡኻት ምቕታልን፣ ሓሳዳን እንተዘይኮይኑ ሓረጣ ምብላዕን ነቲ ኣላህ ስብሓነሁ ወተዓላ ዝኣዘዞም ትእዛዛት ምጥሓስን፣ እንተ ደኣ ትኽ ኢሎም ክጥሕስዎ ዘይከኣሉ እውን ተጠውዮም መጺኦም ሒላ ገይሮም ክጥሕስዎ እንተ ደኣ ኮይኑ ካልእ ስራሕ ይብሎም። والله عليم بالظالمين። እቶም ዛሊሚን፣ እቶም ነፍሶም ዝወጽዑ እውን ኣላህ ስብሓነሁ ወተዓላ ኣዝዩ ይፈልጦም እዩ። ثم يقول الله سبحانه وتعالى ولتجدنهم أحرص الناس على حياة ومن الذين أشركوا። እዞም ሰባት እዚኦም፣ እዞም ኣይሁዳውያን፣ እዞም ንዑ ሞት ተመነዩ፣ እዞም ጀና እያ ትጽበየና ዝብሉ ዘለዉ ሰባት፣ ኣላህ ስብሓነሁ ወተዓላ እንታይ ይብል? እዞም ሰባት እዚኦም፣ ያ ሙሓመድ፣ ولتجدنهم፣ الواو ዑለማ እብሉ እዚ للقسم፣ يعني واللام للتأكيد، أي والله፣ ኣላህ ስብሓነሁ ወተዓላ كأنه يقسم، ولتجدنهم، والله لتجدنهم። ክልተ መረጋገጺ ኣሎ። ቀዳማይ ብማሕላ የረጋግጾ ኣሎ፣ ካልኣይቲ ድማ በዛ لتجدنهم ብላም ማለት እዩ። ላም፣ ላም ተእኪድ ናይ መረጋገጺት ማለት እዩ። እዛ ላም፣ والله لتجدنهم يا محمد أحرص الناس على حياة፣ ብዝያዳ ንህይወት ዝፈትዋ፣ ንሞት ዝጸልኡ እሶም እዮም። ومن الذين أشركوا፣ ጥራይ ካብቶም ሙሽሪኪን ከማን፣ እቶም ሙሽሪኪን ዝተባህሉ መጁስ፣ ዑለማ እብሉ المشركين المقصودين هنا هم المجوس፣ እቶም መጁስ እዮም። ካብ መጁስ እውን እሶም ብዝያዳ ነዛ ህይወት እዚኣ ይፈትዋ። መዓ እኑ እቲ ቅኑዕ ወይ ከዓ እቲ ኣረኣእያ እንተ ደኣ ርኢናዮ፣ እሶም ካብቶም ሙሽሪኪን ዝሓሹ ክኾኑ ኣለዎም። ቁሩብ ኢማን ዘለዎም፣ ብዮም ኣልቅያማ ዝኣምኑ ስለ ዝኾኑ፣ ተስፋ ኣለዎም ማለት እዩ ኣብ ዮም ኣልቅያማ። ግን እዞም ሰባት እዚኦም እቲ ተግባሮም ስለ ዝፈልጥዎን፣ ባዕሎም ነቲ ክታብ ኣላህ ስብሓነሁ ወተዓላ ከም ዝቀያየርዎን ከም ዝለዋወጥዎን ስለ ዝፈልጡ፣ ብዝያዳ ነዛ ዱንያ ብኣስናኖም ቀጥ ኣቢሎም እዮም ዝሕዝዋ ማለት እዩ። ولتجدنهم أحرص الناس على حياة ومن الذين أشركوا። ካብቶም ሙሽሪኪን እውን ዝያዳ እሶም ነዛ ኣዱንያ ወይ ከዓ ነዛ ህይወት እዚኣ ይፈትዋ ማለት እዩ። ወዑለማ ብሉ ኣሕረሰ ናሲ ዓላ ሓያ፣ ሓያት ኣብዚ ሕጂ ዝኾነ ሓያት፣ ኣይ ሓያት፣ ናይ ሓያት ክብረት ይኹን፣ ህይወት ናይ ክብረት ይኹን፣ ናይ ሕስረት ይኹን፣ ጽቡቕ ናብራ ይኹን፣ ሕማቕ ናብራ ይኹን፣ ጥራይ ኣብዛ ዱንያ ይንበር ደኣ እምበር እንታይ ዓይነት ናብራ ከም ዝኾነት ኣይግድሾን እዩ። ግን ነታ ህይወት ፈትዋ እዩ፣ ሞት ኣይፈወትውን እዩ ማለት እዩ። ፈላህ ስብሓነ ወተዓላ ኣልሓያቱ ሁና ሓያት ኢሉ ነኪራ ዘምጽኣስ ዝኾነ ይኹን ዓይነት ሓያት፣ ዝኾነ ይኹን ናብራ፣ ዝኾነ ይኹን ህይወት ንኽነብሩ ይጓየዩሉን የፍቅርዎን እዮም። የወዱ ኣሓዱሁም ለው ዩዓመሩ 1000 ሰነ። ሓደ ሰብ ካብኦም 1000 ዓመት ንኽነብር እውን ኣይጸልእን እዩ። እዚ 50 60 ዓመት ኣየዕግቦን እዩ። ወላ እውን 1000 ዓመት ንኽነብርሲ ይደሊ እዩ ማለት እዩ። እዚ ድማ እንታይ እዩ ዝመስሎም? ካብቲ 1000 ዓመት ተነበረ፣ 2000 ዓመት ተነበረስ እንታይ ክገብረሉ እዩ እሞ እዚ? ካብቲ ዓዛብ ኣላህ ስብሓነ ወተዓላ ማለት ካብ ስቓይ ኣላህ ስብሓነ ወተዓላ ዘርሕቖም መሲልዎም ድዩ? ኣበደን ዘርሕቕ ኣይኮነን። ሊኣን ኣላህ ስብሓነ ወተዓላ የቁል ومن الذين أشركوا يود أحدهم لو يعمر 1000 سنة وما هو بمزحزحه من العذاب، وما هو بمزحزحه من العذاب أن يعمر። እዚ ነዊሕ ዕድመ እዚ እውን ካብ ዓዛብ ኣላህ ስብሓነ ወተዓላ ዘርሕቆ ወይ ከዓ ካብ ስቓይ ኣላህ ስብሓነ ወተዓላ ዘርሕቆ መሲልዎ ድዩ? 1000 ዓመት ግበር፣ 2000 ዓመት ግበር፣ ሚልዮን ግበርሲ እንተ ደኣ ሞት ኣላ ኮይና፣ የውመል ቅያማ ኣላ ኮይና፣ ካብታ የውመል ቅያማ ኣይክትወፅን ኢኻ ማለት እዩ። ይንዋሕ ይሕፀር ዕድሜኻ፣ 1000 ይኹን ኣሽሓት ይኹን 10 ዓመት ይኹን 20 ዓመት ይኹን፣ ፈፂምካ ካብታ ኣላህ ስብሓነ ወተዓላ ዝወሰነልካ ጀና ትኹን ጀሃነም ትኹንሲ ኣይክትርሕቅን ኢኻ። ወማ ሁወ ብሙዛሕዚሕሂ ሚነል ዓዛብ። እዚ ጉዳይ እዚ እውን እዚ 1000 ዓመት ኣብ ዱንያ ምንባሩ እውን ካብ ዓዛብ ኣየርሕቆን እዩ። እንታይ ደኣ እታ ስቓይ ኣላ እንተ ደኣ ኮይና ኣይትተርፎን እያ። ገለ ዑለማ ድማ ይብሉ እዚኣ ካልኣይ ተፍሲር፣ ካልእ ዓይነት ተፍሲር ይብዋ ማለት ናም፣ ወለተጅደነሁም ኣሕረሰ ናሲ ዓላ ሓያት። እዚኣ ንበይና። ወሚነ ለዚነ ኣሽረኩ የወዱ ኣሓዱሁም ለው ዩዓመሩ 1000 ሰነ ማለት እቲኣ ቀዳመይቲ ናይ የሁድ እያ ይብሉ። ማለት ወለተጅደነሁም ኣሕረሰ ናሲ ዓላ ሓያት፣ ካብ ሓያት ማለት ንናብራ ንኽነብሩ ሕርስ ወይ ከዓ ድልየት ኣለዎም፣ ብጣዕሚ ቀጥ ኣቢሎም ይሕዝዋ እዮም ማለት እዩ። ወሚነ ለዚነ ኣሽረኩ የወዱ ኣሓዱሁም ለው ዩዓመሩ 1000 ሰነ። ከምዚ ትኸይድ ማለት እዩ። ካብቶም ሙሽሪኪን ድማ ኣለዉ ዕድሚኦም 1000 ዓመት ንኽበፅሕ ዝትምነዩን ዝደልዩን ማለት እያ። ስለዚ እቲኣ እዛ ኣያ እዚኣ ካብታ ወሚነ ለዚነ ኣሽረኩ በይነ ኣያ ምስቲኣ ተኣሳሰረት ኣይኮነትን ዝብሉ ዑለማ ኣለዉ። መብዝሕቶም ዑለማ ግን ምስኣ ይኣስርዋ ማለት እዩ። ወለተጅደነሁም ኣሕረሰ ናሲ ዓላ ሓያትን ወሚነ ለዚነ ኣሽረኩ ማለት ካብቶም ሙሽሪኪን ብዝያዳ እውን ነታ ዱንያን ነታ ህይወትን ይፈትውዋ እዮም። ፈልየሁዱ ኣሕረሱ ናሲ ዓላ ሓያት ወላሁ በሲሩን ቢማ ያዕመሉን። ኣላህ ስብሓነ ወተዓላ ድማ ነቲ ዝገብርዎ ዘሎ ኩሉ ይርእዮ ኣሎ፣ ዝሕብኦ የለን። ደቂቕ ይኹን ፍሩይ ይኹን ዓብዪ ይኹን ንእሽቶ ይኹን ተሓቢኦም ዝገብርዎ ይኹንን ብግልህ ዝገብርዎ ይኹን ሰናይ ይኹን ሕማቕ ይኹን ኣላህ ስብሓነ ወተዓላ ኩሉ ዝገብርዎ ዘለዉ ይርእዮ ኣሎ። ወላሁ በሲሩን ቢማ ያዕመሉን። ወሰዩጃዚ ላህ ስብሓነ ወተዓላ በቲ ዝገብርዎ ዘለዉ ኣላህ ስብሓነ ወተዓላ እውን ክጃዝዮም እዩ። በዓል ሰናይ ሰናይ ክወሃብ እዩ፣ በዓል እከይ እውን እከይ ክረክብ እዩ። ስለዚ ካብ ኣላህ ስብሓነ ወተዓላ ዝሕባእ የለን። ثم يقول الله سبحانه وتعالى፣ እተን ዝቐራእናየን ጨሪስናየን ማለት እዩ። እንሻላ እዛ ፍርቂ ሰፍሓ ድማ ወይ ከዓ እዛ ፍርቂ ገጽ ንምልኣ ማለት እዩ። يقول الله سبحانه وتعالى قل من كان عدوا لجبريل فإنه نزله على قلبك بإذن الله مصدقا لما بين يديه وهدى وبشرى للمؤمنين. من كان عدوا لله وملائكته ورسله وجبريل وميكال فإن الله عدو للكافرين. ولقد أنزلنا إليك آيات بينات وما يكفر بها إلا الفاسقون. أوكلما عاهدوا عهدا نبذه فريق منهم بل أكثرهم لا يؤمنون. ولما جاءهم رسول من عند الله مصدق لما معهم نبذ فريق من الذين أوتوا الكتاب كتاب الله وراء ظهورهم كأنهم لا يعلمون. يقول الله سبحانه وتعالى: قل من كان عدوا لجبريل فإنه نزله على قلبك بإذن الله مصدقا لما بين يديه وهدى وبشرى للمؤمنين. እዛ ኣያ እዚኣ ናታ ምኽንያት ኣለዋ ማለት እዩ። ቀዳመይቲ፣ ገለ ዑለማ ይብሉ ሓደ ዓብዱላህ እብኒ ሶርያ ዝበሃል ኣይሁዳዊ ነይሩ። ንነቢና ሙሓመድ صለ ላሁ ለ ወሰለም ይሓቶም ማለት እዩ። ያ ሙሓመድ ይብሎ፣ እቲ ንዓኻ ዘመሓላልፈልካ መልእኽቲ ወሓይ ዘመሓላልፈልካስ መን እዩ ይብሎ። ነቢና ሙሓመድ صለ ላ ሰለም ጅብሪል እዩ ይብሎ። ጅብሪል፣ ጅብሪል ደኣ ጸላኢና እንድዩ። እዚ ኩሉ ግዜ ብጀካ ስቓይን ብጀካ ዓዛብን ብጀካ ብርቱዕን ነገርን ሽዳ እንተዘይኮይኑ ካልእ ሒዙ ስለ ዘይመጽእ ሚካኤል ተዝኸውን ንሕና ምኣመንናልካ፣ እቲ ካልእ መላኢካ ተዝኸውን ምኣመንናልካ ነርና፣ ግን ጅብሪል እዚ ኣይፈትወናን ኣይንፈትዎን ኢና ይብል ማለት እዩ። ሕጂ እቲ ዘገርም እንታይ እዩ? ሃል ጅብሪል ባዕሉ ካብ ጅቡኡ ድዩ ታዲን ሒዝዋ ዝመጽእ ዘሎ? ወት ሚካኤል ናቱ ደስ ዝበሎ ድዩ ዘምጽእ ዘሎ? ወይስ እስራፊል ናቱ? ኩሎም ባሮት ኣላህ ስብሓነ ወተዓላ፣ እቶም መላኢካ ንገዛእ ርእሶም ባዕሎም ኣይኮኑን ዘምጽዎ ዘለዉ እቲ መልእኽቲ። ግን እንታይ እዩ? ሰበብ ምድላይ ማለት እዩ ይብሉ። ከምዚ ኢሉ ተዛሪብዎ ማለት እዩ። እዚኣ እውን ናታ ቅሳ ኣለዋ ማለት ሓደ ግዜ እቲ ተግባር ናይ የሁድ ተርኢ ቅሳ ኣላ። ዓብዱላህ ብን ሰላም፣ ካብቶም በኒ እስራኤል ማለት እዩ፣ ካብቶም ኣብ መዲና ዝነበሩ ኣይሁዳውያን፣ ካብቶም ናብ እስልምና ዝኣተዉ ማለት እዩ። እዚ እምነት ስለ ዝነበረ ቃለ ቡኻሪ ዘምፅኣ ዘመሓላለፈ ሓዲት ማለት እዩ። فيقول روى نعم، عن أنس بن مالك قال: سمع عبد الله بن سلام بمقدم رسول الله صلى الله عليه وسلم وهو في أرض يخترف، فأتى النبي صلى الله عليه وسلم فقال: إني سائلك عن ثلاث لا يعلمهن إلا نبي. ما أول أشراط الساعة؟ وما أول طعام أهل الجنة؟ وما ينزع الولد إلى أبيه أو إلى أمه؟ قال: أخبرني، نعم، قال النبي صلى الله عليه وسلم: أخبرني بهن جبريل آنفا. قال: جبريل؟ قال: نعم. قال: ذاك عدو اليهود من الملائكة. فقرأ هذه الآية: من كان عدوا لجبريل فإنه نزله على قلبك. ثم تكملة الحديث قال: أما أول أشراط الساعة فنار تحشر الناس من المشرق إلى المغرب، وأما أول طعام يأكله أهل الجنة فزيادة أو فزبادة كبد الحوت، وإذا سبق ماء الرجل ماء المرأة نزع الولد، وإذا سبق ماء المرأة نزعت. قال: أشهد أن لا إله إلا الله وأن محمدا وأنك رسول الله. ثم يقول عبد الله بن سلام، እንታይ ይብል؟ يا رسول الله، إن اليهود قوم بهت، وإنهم إن يعلموا بإسلامي قبل أن تسألهم يبهتوني. فجاءت اليهود فقال لهم رسول الله صلى الله عليه وسلم: أي رجل عبد الله بن سلام فيكم؟ قالوا: خيرنا وابن خيرنا وسيدنا وابن سيدنا. قال: أرأيتم إن أسلم؟ قالوا: أعاذه الله من ذلك. فخرج عبد الله بن سلام فقال: أشهد أن لا إله إلا الله وأشهد أن محمدا رسول الله. قالوا: هو شرنا وابن شرنا. وانتقضوه. فقال: هذا الذي كنت أخاف يا رسول الله. እዛ ሓዲስ እዚኣ እንታይ እያ ተርእየና ዘላ? ብዙሕ ዓይነት ኣለዎ ካብቲ ጠባያት ናይ የሁድ ተርኢ ማለት እዩ። እዛ ናይ ሎም መዓልቲ ንባ ዘለና ድማ እዛ من كان عدوا لله ብዛዕባ ናይ ጅብሪል ጸላኢና እዩ ዝበልዋ እውን ዓብዱላህ ብን ሰላም ከም ዝጠቐሳ ማለት እዩ። ሓደ ግዜ ዓብዱላህ ብን ሰላም ኣብ መሬቱ እናሰርሐ ከሎ ነቢና ሙሓመድ ሰለላሁ ዐለይሂ ወሰለም ከም ዝመጸ ሰሚዑ ማለት እዩ። ሽዑ ስርሑ ጠንጢኑ ናበይ ይመጽእ? ናብ ነቢና ሙሓመድ ሰለላሁ ዐለይሂ ወሰለም ይመጽእ። እዚ ሕጂ ዓብዱላህ ብን ሰላም ካብቶም ምሁራት ክታብ ዝፈልጥን እቶም ተውራት ዘጽንዑ ሰባትን ነይሩ ማለት እዩ። ዓለም እዩ፣ ካብቶም ምሁራት ናይ በኒ እስራኤል እዩ ዝሕሰብ ነይሩ ማለት እዩ። فقال إني سائلك عن ثلاث لا يعلمهن إلا نبي. ኣነ ሕጂ ሰለስተ ነገራት ክሓተካ እየ እብሎ ኣሎ ማለት እዩ ንነቢና ሙሓመድ ሰለላሁ ዐለይሂ ወሰለም ገና ኣብ እስልምና ከይኣተወ ከሎ ይሁዳዊ ከሎ ማለት እዩ። ሰለስተ ነገራት ወይ ከዓ ሰለስተ ጉዳያት ኣለዋ ክሓተካ እየ። ሰን ድማ ብዘይካ ነቢ ካልእ ሰብ ኣይፈልጠንን እዩ። ምኽንያቱ እዚ ብዋሓይ ዝፍለጥ ማለት እዩ። እሶም ግን ኣብ ክታብቶም ስለ ዝረኽብዎ ቀሊል ነገር ኣይኮነን ማለት እዩ። ብዐን ክሓተካ እየ ኢልዎ። ፈተን ሕቶታት እንታይ ነይረን? ቀዳመይቲ ما أول أشراط الساعة፣ እታ መጀመርያ ዓላማ ወይ ከዓ ምልክት ናይ የውም ኣልቅያማ እንታይ እያ? እዚኣ ቀዳመይቲ ሕቶ። ካልኣይቲ ሕቶ ما أول طعام أو ما أول طعام أهل الجنة፣ እቲ ኣህል ጀና መጀመርያ ጀና ምስ ኣተዉ ዝበልዕዎ ኸ እንታይ እዩ? ሳልሰይቲ ሕቶ وما ينزع الولد إلى أبيه أو إلى أمه፣ ማለት ውላድ ንወላዲቱ ወይ ንወላዲኡ ክመስል ጠንቂ ዝኾነ ወይ ከዓ እቲ ሰበብሲ እንታይ እዩ ኢሉ ይሓትት ማለት እዩ። ስለዚ እዘን ሰለስተ እዚአንሲ ሕቶታት ኣለዋ መልሰለይ ይብሎ። فነቢና ሙሓመድ ሰለላሁ ዐለይሂ ወሰለም يقول أخبرني بهن جبريل آنفا፣ ጅብሪል ቅድሚ ቁሩብ ብዛዕባ እዚአን ነጊሩኒ እዩ ይብል። فዓብዱላህ ብን ሰላም ጅብሪል ይብሎ። እወ ጅብሪል፣ نعم، قال نعم، እወ ጅብሪል። فيقول عبد الله بن سلام ذاك عدو اليهود من الملائكة፣ ካብቶም መላኢካ ጸላኢኦም ዝኾነ ንየሁድ ጅብሪል እዩ። ጅብሪል ኣይፈትዎን እዮም። فقرأ هذه الآية من كان፣ እዚ طبعا እዚ ርዋያ ዳሕራይ ማለት ኣነስ ዘምጽኦ ማለት እዩ። فقرأ من كان عدوا لجبريل فإنه نزل። فالنبي صلى الله عليه وسلم ክምልሰሉ ጀሚሩ። أما أول أشراط الساعة فنار تحشر الناس من المشرق إلى المغرب። እቲ ቀዳማይ ወይ ካብተን ቀዳሞት እታ ቀዳመይቲ ምልክት ናይ የውም ኣልቅያማ ካብ ምብራቕ ንምዕራብ ትእክብ ሓዊ ትወፅእ ማለት እዩ። እሳ ድማ ንሰባት ካብ ምብራቕ ናብ ምዕራብ ትእክቦም እዛ ሓዊ እዚኣ። እዚኣ ሕጂ ሓንቲ ቀዳመይቲ ምልክት ናይ የውም ኣልቅያማ እያ። أما أول طعام يأكله أهل الجنة فهو زيادة كبد الحوت። ሑት ዝበሃል እንታይ ይብሎ ብትግርኛ? ዓሳ ነባሪ ወይ ገዚፍ ዓሳ ማለት እዩ። ሑት ዝበሃል ኣሎ። فيأكلون ካብቲ ከብዲ ናይ ሑት ማለት ከብዲ ሑት ካብኡ እዮም ዝበልዑ። وأما بالنسبة ናይ እቲ ቆልዓ እንታይ እዩ ናብ ኣቦኡን ናብ ኣዲኡን ዝስሕቦ? يقول النبي صلى الله عليه وسلم وإذا سبق ماء الرجل ماء المرأة نزع الولد وإذا سبق ماء المرأة نزعت። ማለት እንተ ደኣ ማይ ናይቲ ሰብኣይ ቀዲሙ፣ እቲ ቆልዓ ነቦኡ ይመስል፣ ወይ ማይ ናይታ ጓል ኣንስተይቲ ናይታ ሰበይቲ እንተ ቀዲሙ እቲ ቆልዓ ነዲኡ ይመስል ኢሉ ይምልስ ማለት እዩ ነቢና ሙሓመድ ሰለላሁ ዐለይሂ ወሰለም። ዓብዱላህ ብን ሰላም እዚ መልሲ እዚ ምስ ሰምዐ أشهد أن لا إله إلا الله وأنك رسول الله ኢሉ ይኣምን ማለት እዩ። ናብ እስልምና ይኣቱ። ግን እንታይ ይብሎ ነቢ? يا رسول الله ብሎ፣ إن اليهود قوم بهت وإنهم إن يعلموا بإسلامي قبل أن تسألهم يبهتوني። يا رسول الله ብሎ፣ እዞም የሁድ ኩሉ ግዜ ማለት ንሓደ ሰብ ከጸልምዎ እንተ ደኣ ደልዮም ቦግ ኣቢሎም ዘይነበረ ሓሶት ኣምጺኦም እዚ ሰብ እዚ ከምዚ ኢሎም እዮም ዘጸልሙ። ማለት ዘይብልካ ነገር ዘይብልካ ይህቡኻ ማለት እዩ። ስለዚ እዞም የሁድ ከምዚ ስለ ዝኾኑ يا رسول الله እንተ ደኣ ኣነ ኣብ እስልምና ምእታወይ ሰሚዖም ጽባሕ ንግሆ ከጸልሙን እዮም፣ እዚ ከም ዝገብር ነይሩ፣ እዚ እከየኛ ብቐደሙ ጥዑይ ኣይነበረ እናበለ ኢሎም ንዓይ ከጸልሙ ክፍትኑ እዮም። ግን መጀመርያ ከይፈለጡ እንከለዉ ሕተቶም ብኣይ፣ ኣነ መን ከም ምዃነይ ምእንቲ ክትፈልጠኒ ያ ረሱላላህ ኢሎም። ሕራይ ኢሉ ነቢና ሙሓመድ ሰለላሁ ዐለይሂ ወሰለም ይጽበ ማለት እዩ። ፈነቢና ሙሓመድ ሰለላሁ ዐለይሂ ወሰለም የሁድ መጹ ማለት እዩ። ምስ መጽዎ ይሓትዎም። فقال لهم رسول الله صلى الله عليه وسلم أي رجل عبد الله بن سلام فيكم؟ ዓብዱላህ ብን ሰላም ሲ ኣብቲ ሰብኩም ወይ ከዓ ኣብቲ ህብረተሰብኩም ሲ ከመይ ዓይነት ሰብ እዩ? ጥዑይ ሰብ ድዩ? ለባም ሰብ ድዩ? በዓል ኼር ድዩ? በዓል እከይ ድዩስ? እዚ ሰብ እዚ እንታይ ምዃኑ እስኪ ንገሩኒ ይብሎም ማለት እዩ። ነቢና ግን ክሳብ ሕጂ ይፈለጡን ኣለዉ፣ ኣስሊሙ እዮም መስለመን ከም ቀደሙ ዘሎ እዩ መሲሎም። قالوا خيرنا وابن خيرنا وسيدنا وابن سيدنا። እዚ ሰብ እዚ እቲ ብሉጽናን ወዲ ብሉጽናን ማለት ኣቦኡን ኣቦሓጎኡን ኣቦታቱ ፍሉጥ፣ وسيدنا وابن سيدنا ካብቶም ጎይቶትና እምበር ጥራይ ካብቶም ብሉጻት ጥራይ ኣይኮነን፣ እንታይ ደኣ ካብቶም ጎይቶትና፣ እሱ ጎይታና፣ እቶም ኣቦታቱ እውን ጎይቶትና እዮም ኢሎም ክዛረቡ ጅምሩ ማለት እዩ። فقال النبي صلى الله عليه وسلم أرأيتم لو أسلم። እዚ ሰብ እዚ ምናልባሽ ኣብ እስልምና ተኣሰበስ እንታይ ትገብሩ? እዚ ዓብዱላህ ብን ሰላም እዚ ከምዚ ትብልዎ ዘለኹም እዚ በዓል ኼር እዚ ሰናይ ሰብ ትብልዎ ዘለኹም ሲ ኣብ እስልምና ተኣተወኸ እንታይ ትብሉ ኢሎም። قالوا أعاذه الله من ذلك። ረቢ ካብኡ ይሓልዎ። እምቧ እንታይ ትብል ኣለኻ ይብሉ ኣለዉ ማለት እዩ። ይስንብዱ ማለት እዩ። ሕጂ እስልምና ክኣቱ እምቧ ቱፍ በሎ ማለት እዩ። ዘቲ ዘረባ أعاذه الله ሰንቢዶም። እምቧ ዓብዱላህ ብን ሰላም ዝኣመሰለ ሰብሲ ኣብ እስልምና ክኣቱ ኢሎም ሕጂ ይዛረቡ ማለት እዩ። فخرج عبد الله بن سلام በቲ ጸግዒ ሓቢኡ ነይሩ ይረኣይዎን ማለት እዩ። ኣብ ቅድሚኦም ሕጂ أشهد أن لا إله إلا الله وأشهد أن محمدا رسول الله ኢሉ ከም ዝኣመነ ይገልጸሎም ማለት እዩ። ገና ካብታ መጅልስ ከይወፁ ከለዉ قالوا هو شرنا وابن شرنا ክብሉ፣ እዚ ደኣ በዓል ኼር ዘይኮነ ብቐደሙ እከየኛ እንድዩ ነይሩ። ኣቦታቱ ፍሉጣት ኩሎም ካብ ስድርኡ ካብ ኣቦኡን ኩሎም ኼር ኣይነበሮምን። شرنا وابن شرنا ኢሎም ነቲ ዝበልዎ ዘረባ ሕጂ ኣብኣ ከለዉ ኣፍርስ ኣቢሎማ ማለት እዩ። فقال هذا الذي كنت أخاف يا رسول الله። እዚ ዝፈርሆ ዝነበርኩ ሕጂ እዞም ሰባት እዚኦም ሓሰውቲ ከም ምዃኖም ዘይናህካ ይህቡ ከም ምዃኖም ያ ረሱላላህ ርኢኻ ኣለኻ እሞኒ እዚ እየ ዝፈርህ ነይረ ኢሉ ዓብዱላህ ብን ሰላም ነታ ነፍሱ ናጻ የውፅኣ። ምኽንያቱ እቶም ህብረተሰብ ናቶም ፈልጦም እዩ እንታይ ዓይነት ሰብ ምዃኖም፣ እንታይ ይኣልሙ ከም ዝሓድሩ፣ እንታይ ዓይነት ልቢ ጸሊም ልቢ ከም ዘለዎም ስለ ዝፈልጡ ዓብዱላህ ብን ሰላም ነቢና ሙሓመድ ንእስልምና ክኣትዉ ከሎ ብኸምዚ ኣገባብ ይኣቱ ማለት እዩ። فالله سبحانه وتعالى እውን ካብቲ ናቶም ጌጋ ዝኾነ እምነት ዝነበሮም እቲ ኣብ መንጎ ጅብሪልን ሚካኤልን እስራፌልን ሲ ክፈላልዩ ምጅማሮም እዩ። ስለዚ ንጅብሪል ከም ጸላኢኦም ገይሮም ይቆጽርዎ ነይሮም። فالله سبحانه وتعالى እዚ ዝብልዎ ዘለዉ ጌጋ ከም ምዃኑ طبعا ጅብሪል ሚካኤል ሕጂ እዚ ቃል እዚ ዑለማ ክሸርሕዎ እንከለዉ ክልተ ከሊማ እያ ይብሉ ማለት እዩ፣ ወይ ክልተ ቃል። ጅብሪል ማለት ኣው ጅብራኢል ማለት ክልተ፣ ኢል ንበይና ማዕና ኣላህ እያ ይብሉ። ሕጂ ኣቤት ኣብ ብዙሕ ቦታ ተረኽባ ማለት እዩ። እስራፊል፣ ጅብራኢል፣ ሚካኢል ትረክብ። ሕጂ ኢል ማለት ብማዕና ኣላህ፣ እታ ቅድሚኣ ዘላ ድማ ብማዕና ዓብድ። ንኣብነት እታ ጅብራኢል ኣው ጀብር እንተ ደኣ ርኢናያ፣ ጀብር ምናልባሽ ኣብታ ኣብ ቋንቋ ትግረን ኣብ ቋንቋ ትግርነን ገብር ወይ ገብረ እንተ ደኣ ርኢኻ ጀብር ተቐራረበት ማለት እዩ። ከም ገብረ ወይ ዓብድ ማለት እዩ። ሕጂ ብቋንቋ ትግረ ገብር ክብል ከሎ ባርያ ማለት እዩ፣ ዓብድ። ሓታ ኣብታ ትግርኛ እውን ገብርኤል ክብል ከሎ ሕጂ ገብረ ማለት እታ ገብረ ኣብኣ ከላ። ሕጂ እዚ እቲ ትግርኛ ኣይኮነን ኣስለን ማለት እዩ፣ ወይ እውን ካብቲ ናይ ቀደም ሽማት ወላ ኣብቲ ግዜ በኒ እስራኤል ድብልዎ ዝነበሩ እዩ። لأنه أسماء الملائكة እቲ ሽማት ቀደም ዝጸንሐ እዩ፣ ኣይተቐየረን ማለት እዩ። ፈጅብራኢል ከምኣ ኢላ ኣላ ማለት እዩ። ወሚካኢል ወይ እታ ኢል፣ ኢል ብማዕና ኣላህ እያ ኣብቲ ቋንቋ ነይራ። እታ ቅድሚያ ገለ ዑለማ ድብላ ብልዓክስ እውን ዝብሉ ኣለዉ። እታ ኢል ስለ ዘይትቕየር ኩሉ ግዜ ብማዕና ባርያ ማለት ወይ ዓብድ ማለት እያ ኢል። እታ ቅድሚኣ ዘላ ግን ኣስማት ናይ ኣላህ ዝተፈላለየ፣ ከምዚ ብቋንቋ ዓረብ ዓብዱላሂ፣ ዓብዱራሕማን፣ ዓብዱልከሪም ትብል። ሕጂ እታ ዓብድ ኣይትቕየርን እያ፣ ግን እታ ካልኣይቲ ሽም ኣስማት ኣላህ ስብሓነ ወተዓላ ስለ ዝኾነ እሱ እውን ቀያር ከም ዝኸውን ይኽእል እዩ ትርጉሙ ዝበሉ ኣሎ። ግን እታ ዝቐረበታ መብዝሕቶም ዑለማ ዝብልዋ ኢል ብማዕና ኣላህ ስብሓነ ወተዓላ፣ እታ ቅድሚኣ ዘላ ድማ ብማዕና ባርያ ኣላህ ስብሓን ወተዓላ ወይ ባርያ ማለት እያ ይብሉ። قل من كان عدوا لجبريل فإنه نزله أي فاعلم أنه نزل أي أن الله سبحانه وتعالى أو أن الروح الأمين أن من عادى እታ ትርጉም ናታ ማለት እዩ أن من عادى جبريل فليعلم أو من عادى جبرائيل فليعلم أنه الروح الأمين الذي نزل بالذكر الحكيم እቲ ቁርኣን ሒዙ ዝወረደ ጅብሪል እቲ እሙን ጅብራኢል እቲ እሙን ምዃኑ ክፈልጥ ኣለዎ። ምኽንያቱ እዚ ሰብ እዚ ኣላህ ስብሓን ወተዓላ መሪፅዎ እዩ፣ እሙን እዩ። ትእዛዝ ኣላህ ስብሓን ወተዓላ ሒዙ ዝወርድን ንቁርኣን ሒዙ ናባኻ ዘመሓላልፍን ከም ምዃኑ ክፈልጡ ኣለዎም። على قلبك بإذن الله እሱ ድማ ባዕሉ ደስ ኢልዎ ኣይኮነን ዝለኣኽ ዘሎ፣ እንታይ ደኣ ኣላህ ስብሓን ወተዓላ ስለ ዝኣዘዞን ስለ ዘፍቀደሉን እዩ። ኣላህ ስብሓን ወተዓላ ካብቶም ከምቲ ዝበልናዮ ካብቶም መላኢካ ንዝደለዮ ይልእኮ፣ ንዝደለዮ እውን ነናቱ ስራሕ ሂብዎ ኣሎ። ስለዚ እሶምሲ ጅብሪል ንዓና ምሳና ባእሲ እዩ እሞ ምሳና ኣይሰማምዕን እዩ እሞ እቲ እሱ እንተ ደኣ ኮይኑ ልኡኽካ ኣይንቕበሎን ዝብልዎ ዘለዉስ እዚ ዘረባ ቆልዑት እዩ። ስለ ምኽንያቱ ጅብሪል ካብ ጅብኡ ዘምፅኦ ነገር የለን። እቲ መልእኽቲ እቲ ኢማን ክእመን እንተ ደኣ ኮይኑ እቲ መልእኽቲ ካብ ኣላህ ስብሓን ወተዓላ እዩ ዝመፅእ ዘሎ። ስለዚ ጅብሪል ሒዝዎ ይምፃእ፣ ሙሓመድ ሒዝዎ ይምፃእ፣ ሙሳ ሒዝዎ ይምፃእ፣ ዒሳ ሒዝዎ ይምፃእ፣ እስራፊል ሒዝዎ ይምፃእ፣ ሚካኤል ሒዝዎ ይምፃእ፣ እሺ ኢልካ ክትቅበሎ ኣለካ። ጥራይ ካብ ኣላህ ስብሓን ወተዓላ ይምፃእ ደኣ እምበር እቲ ሓቂ ካብ ኣላህ እንተ ደኣ ተመሓላሊፉካ ብዝኾነ ይኹን መላኢካ ይመሓላለፈካ፣ ብዝኾነ ይኹን ወዲ ሰብ ይመሓላለፈካ፣ እንተ ደኣ መርትዖታት ኣለዎ ኮይኑ ነቲ መርትዖ ርኢኻ ብኡ ዓጊብካ ክትቅበሎ ኣለካ ደኣ እምበር ኣነስ እዚ መላኢካ እንተ ደኣ ኮይኑ ምሳኻ ኣሎ እዚ ነቢ ዘምፅኦን እዚ ዘየምፅኦን ክኣምነሉ እየ ክትብል የብልካ። ምኽንያቱ ልክዕ ከምቲ ሓደ ሰብ ኢማን ብሩሱል ዝበሃል እንተ ደኣ ብሓደ ረሱል ወይ ከዓ ብሓደ ልኡኽ ኣሚንካ በቲ ሓደ ድማ ክኽሕድ እየ እንተ ደኣ ኢልካ ዳርጋ ብኩሎም ዝኸሓድካ እዩ። ምኽንያቱ እንተ ደኣ ብሓደ ኣሚንካ ናይ ግድን ብኩሎም ክትኣምን ኣለካ። ብሓደ እንተ ክሒድካ ድማ ዳርጋ ብኩሎም ዝኸሓድካ። ኣነ ብ10 ኣንብያ ይኣምን እየ ኢልካ ጥራይ ብሓደ ነቢ እየ ዘይኣምን ወይ ከዓ በቶም ኩሎም ኣንብያ ኣምን እየ ግን ክልተ ኣንብያ ኣለዉ ኣነ ዘይኣምነሎም እንተ ደኣ ኢልካ እቲ ኢማንካ ኩሉ ናይ ኣሽሓት ጎላ ይኹኑ እቶም መላኢካታት እቶም መላኢካን እቶም ኣንብያን እቶም ልኡኻትን ዝኣመንካሎም ኣይጠቕመካን እዩ። ምኽንያቱ እቲ ኢማን ኣብዚ ኣይማቃቐልን እዩ። ልክዕ ከምኡ እውን እስኻ እንተ ደኣ ጅብሪል ልኡኽ ኣላህ ስብሓን ወተዓላ ዝለኣኾ እንተ ደኣ ኮይኑ ወይ ከዓ መላኢካ ከም ምዃኑ ትኣምን እንተ ደኣ ኮይንካ እሞ ኣነ ደኣ ብጅብሪል ጥራይ ዝኣምን ብእስራፊል ግን ኣይኣምንን እየ ወይ ከዓ ብእስራፊል ብሚካኤል ጥራይ ዝኣምን ጅብሪል ግን ከምቲ ዞም የሁድ ዝብልዎ ብርቱዕ ስለ ዝኾነ ኩሉ ግዜ እሱ ሒዝዎ ዝመፅእ ኣሸጋሪ ስለ ዝኾነ ከምኡ እውን ስቓይ ሒዙ ስለ ዝወርድ ኣነስ ምስኡ ጥዑም ርክብ ወይ ከዓ ርክበይ ፅቡቕ ኣይኮነን እሞ ኣነ ደሓን እዚኣስ ኣይተሓዘለይ ኢልካ ትሕለፍ ኣይኮነትን። ስለዚ እቲ ኢማን ኣብዚ ጉዳይ እዚ ኣልኢማን ብልመላኢካ ልክዕ ከምቲ ኢማን ብልኣንብያ ወብሩሱል እዩ። እንተ ደኣ ብኩሎም ኣንብያ ክንኣምን ተኣዚዝና ኮይንና ከምኡ እውን ልክዕ በቶም ኣላህ ስብሓነ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ዝጠቐሰልና መላኢካ እውን ብኩሎም ክንኣምን ኣለና። ብገሊኦም ኣሚንና ብገሊኦም ክንክሕድ ኣይፍቀደናን እዩ። فالله سبحانه وتعالى يقول من كان عدوا لجبريل فإنه نزله على قلبك بإذن الله مصدقا لما بين يديه ነቲ ሒዝዎ ዝመፅእ ዘሎ ዘውረዶ እውን ክታብ እዚ ክታብ እዚ ነቲ ቅድሚኡ ዝነበረ ክታብቲ እውን ንዕኡ ዘረጋግፅን ንዕኡ ብዝያዳ ዘብርህን ብዝያዳ ንዕኡ ድማ ምስኡ ዝሰማምዕን እዩ ማለት እዩ። مصدقا لما بين يديه وهدى وبشرى للمؤمنين ከምኡ እውን እዚ ሒዝዎ ዝመፀ ጅብሪል ሁዳ ማለት ብርሃንን ዓብዪ ሓበሬታን እዩ። ነቶም ንመን እዩ እዚ ግን? ነቶም ሙእሚኒን። እንተ ደኣ ነፂግካዮ እዚ ኣላህ ስብሓነ ወተዓላ ዘውረዶ ቁርኣን ኣላህ ዘውረዶ ቃል ንዓኻ መብርህን ንዓኻ መገድን ክኸውን ኣይክእልን እዩ። ምኽንያቱ እስኻ ንዕኡ ገዲፍካ ካልእ መገዲ ስለ ዝመረፅካ እቲ ብርሃን ኣይክትረኽቦን ኢኻ። هدى وبشرى للمؤمنين ከምኡ እውን ኣበሳሪ እዩ፣ ጀና ንኽትኣቱ ዘበስር ክታብን ዘበስር ቁርኣንን እዩ። እንሻላ ናይ ሎም መዓልቲ ደርስና ኣብዚ ደው ነብሎ። እንሻላ ዝመፅእ ዘሎ ሰሙን ነዚ ኣያ እዚኣ ካብዛ ኣያ እዚኣ ጀሚርና ካብዛ ሎም መዓልቲ ደው ዝበልናላ እውን ምእንቲ እታ ካልኣይቲ ኣያ ምስኣ ተኣሳሰረ ስለ ዝኾነት እውን ብሓንሳ ክንቅጽለን ኢና። فنسأل الله سبحانه وتعالى أن يوفقنا وإياكم. ገለ ተረፍ ስለ ዘሎ እውን እተን ዝለመድናየን እንሻ ኣላህ እተን ሒዝኩመን ዘለኹም ፍሬታት ምሳና ዝነበርኩምን ዘይነበርኩምን መታን ክንፈልጥ ገለ ገለ ዝሓዝኩሞ ፍረ እንተ ደኣ ኣሎ ኮይኑ ሃቡና። ናም። ማሻ ኣላህ። ኖ፣ ብኣኽር ጀሚርዋ ሳሕብና። እታ ሓንቲ ወይ ከዓ ካብተን ዝሓዝናየን ሎም መዓልቲ ፍረ ይብል ኣሎ። እንተ ደኣ ካብቶም መላኢካታት፣ እቶም ኣላህ ስብሓነ ወተዓላ ዝጠቐሶም ማለት እዩ፣ መላኢካታት እንተ ደኣ ብሓደ ዘይኣመንካ፣ ዳርጋ ብኹሎም ዘይኣመንካ ኢኻ እትቑጸር ማለት እዩ። ማሻ ኣላህ፣ ባረከላሁ ፊክ። ናዓም፣ ካልእ። ናዓም። እታ ዝሓዝናያ ካልኣይቲ ፍረ እውን ካብ ሎም መዓልቲ ዝሓዝናዮ ፍሬታት እውን ይብል ኣሎ። እቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዝዎ ዝመጸ መልእኽቲ ምስቲ ቅድሚ ሕጂ ዝነበረ ወይ ከዓ ምስቲ ኣይሁዳውያን ተውራት ዝወረዶም መልእኽቲ ምስኡ ዝሰማምዕን ንዕኡ ዘረጋግጽን እዩ። ስለዚ እዞም ሰባት እዚኦም ናይ ብሓቂ ሙእሚኒን ነይሮም ተዝኾኑ በቲ ተውራት ኣላህ ስብሓነ ወተዓላ ዘውረዶ በቲ ነቢላህ ሙሳ ሒዝዎ ዝመጸ መልእኽቲ ብኡ ናይ ብሓቂ ኣምኑ ነይሮም ተዝኾኑስ ብነቢና ሙሓመድ ሰለላሁ ዐለይሂ ወሰለም ብቐጥታ ምኣመኑ ነይሮም። ግን እዞም ሰባት እዚኦም በቲ ክታቦም እውን ብሓቂ ይኣምኑ ኣይነበሩን። ናዓም። ንኺድ በዚ። ናዓም ጀማ። በኒ እስራኤል ካብቲ ባህርያቶም እዩ ዝጠቕሶ ዘሎ ማለት እዩ። ሓውና ጀማል ይብል፣ ኣላህ ስብሓነ ወተዓላ በኒ እስራኤል በብዓይነቱ መብርሂታትን በብዓይነቱ መርትዖታት ብዓይኖም ዝርእይዎ ዝነበሩ ተኣምር እናረኣዩ እንከለዉ፣ ገና እዚ እናረኣዩ እንከለዉ እንታይ ክገብሩ ተረኺቦም? ወይ ንሙሳ እጅዓል ለና ኣሊሀተን ከማ ለሁም ኣሊሃ፣ ልክዕ ከምቲ እዞም ሙሽሪኪን ዘለዎም ኣሊሃታት ወይ ከዓ ጎይቶት ወይ ከዓ እነምልኾም ጣዖታት ግበረልና ይብልዎ። ወይ እውን እሱ ካብኦም ርሕቕ ምስ በለ እንታይ ክገብሩ ተረኺቦም? ዕጅል ወይ ከዓ ምራኽ ሰሪሖም ነዚ ምራኽ እዚ ክሰግድሉን ከምልኽዎን ልክዕ ከም ኣላህ ስብሓነ ወተዓላ ክቆፅርዎን ኣብ ሽርክ ወይ ከዓ ኣብ ሽርኪ ክኣትዉ ተረኺቦም ማለት እዩ። እዚ ኩሉ ድማ እቲ ተኣምር ብዓይኖም እናረኣዩ እንከለዉ ዝገብርዎ ዝነበሩ ጌጋታት እዩ በኒ እስራኤል። እዚ ድማ ንዓና ሓደ ፍልጠት ሎም መዓልቲ ዝሓዝናዮ ኢና ይብል። تفضل. إذا انتهى ما مشكلة. ولا يتمنون. نعم. በኒ እስራኤል ዳዕዋሁም ወይ ከዓ እቲ እምነቶም ዝነበረ እሶም ኣብና ኣላህ ወኣሕባኡሁ፣ ንሕና ደቂ ኣላህ ወይ ከዓ ፍቁራት ናይ ኣላህ ኢና። ጀሃነም እውን ንውዑ ውሱናት መዓልቲ ጥራይ ኢና ንኣትዋ ደኣ እምበር ጀሃነም ኣይኮነን ቦታና፣ ጀና ኢና ንኣቱ ይብሉ ነይሮም። ከምኡ እውን ለን የድኹለ ልጀነተ ኢላ መን ካነ ሁደን ኣው ነሳራ ማለት ወይ የሁዳዊ ወይ ክርስትያን ክኸውን ኣለዎ ደኣ እምበር ካልእ ሰብ ጀና ይኣቱ ኢና ኢሎም ይኣምኑ ነይሮም። ግን እዚ እናበሉ እንከለዉ ኣላህ ስብሓነ ወተዓላ ክኸሽሖም መታን ንዑ እምበኣር እንተ ደኣ እዚ ዓይነት እዚ እምነት ኣለኩም ኮይኑ ሞት ተመነይዋ እታ ጀና ክትኣትዋ ኢሉ ኣላህ ስብሓነ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም በዚ ዓይነት እዚ ውርዲ ኣትይዎም። ግን ነዛ ሞት እዚኣ ኣይተመነይዋን ሓቀኛታት ስለ ዘይኮኑ። እቲ ቃል ይብልዎ ደኣ ነይሮም፣ ዳዕዋ እዩ ደኣ እምበር፣ ዘረባ እዩ ደኣ እምበር፣ ናይ ብሓቂ መገዲ ሓቂ ሒዞም ኣይኮኑን ይብል ማለት። أقول قولي هذا وأستغفر الله لي ولكم، وأسأل الله سبحانه وتعالى أن ينفعنا بما سمعنا وما علمنا، وصلى الله على نبينا محمد وعلى آله وصحبه وسلم أجمعين.